سلام سلام داي سلام وينو حلا وسن سني غسل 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 سيقا بغينا قدمي كبريوني سيقا بغينا قدمي تبريوني سيقا بغينا قدمي كبريوني سيقا بغينا قدمي تبريوني عبيدانك سلامي زغل اواني عبيدانك سلامي زغل اواني عبيدانك سلامي زغل اواني عبيدانك سلامي زغل اواني نحر جنن سلام نحو سلام قاعد من سلام داور سلام نحر جنن سلام داور سلام قاعد من سلام داور سلام يا صعباي منك متعنا سلام لعزتك متعنا زعباي جديد متعنا سلام لعزتك متعنا صعباي جدك متعنا سلام لعزتك متعنا زعباي جديد متعنا سلام لعزتك متعنا بمنسيين عدس مشوتنا بمنسيين عدس مشوتنا قعد يا هو لقربا يا هو سلام تخطاتلت نايز channel كمي تخونو تبوك تكونو ناي وتر تمنيتنا مهجانيو لمون كموتو أقداسن واناون تشتوتات هزنا لكم مزينا لنا كسام مودة نايز مدب مسانا خطسون حب خبر نقدم سلام أبيك كتعم زبهلي بس مع سلام يلوز در حبرة السبس كمان أكون هلو دخون ولا تي مخفتي تافنا ونكو السلام كمي الكاينان سلام سكسا كندي أبتي حبرة السبنا بوتا كم زلوا بزي خات فلت We are the people who really seek salam. Salam زدل هزبسي كم يرتراو سلام زدل سبيل. سلام كساك ندي تقوم خمزلو كندانا زفلطون كندانا زردون كم زيلي أسادر فين تاريخما ترايت نقركا. نايب حكي لبخات رسرس دلاي سلام مخانو زبنا بزي خات فلت دلاي سلام كساك ندي ترقم زلو مخانو بحبرة سبنا بزي خات ردا. يقدا سلام سلزدل خايط راي مسنيو. انتاي بلو لباما تشايناويان ويسانتوي مثلني سلام تدليخا يكون أدلو كونيبل. If you really want to have peace, be prepared for war. نوج دلو مستقوني سلام زمت أكايبل. سلامتاي سلام بدليت رأي كونه حيل مزل وقت رأي سلام زمت السلام كتو حسوخت كلا لك. With that مجمري عليك مقباري ترسو. أجي أقدر أسحبري تاكبكم سلزخون كودما سامو داتا مسايد سنحو. نق سبلكم تحستو خاي كنا قريبنا لكم زلنا. Let's dive. On Ukraine, with the latest strikes killing 4 people. And the latest attacks come as Ukrainian President Volodymyr Zelensky warned of a tough winter, saying that the country does not have any working thermal power plant left. The overnight barrage of missiles and drones. Series of deadly strikes overnight in Kyiv. Ukrainian President Volodymyr Zelensky is urging Western allies to ramp up the pressure on Vladimir Putin as U.S. senators pass sweeping sanctions on Moscow. Stephanie Bennett is live in London with more. ሕጂ ኣብዚ ክትርድዋ ዘለኩም ዛዕባ ሰላም ንዛረብ ፀኒሕና ወል ኣብ ኩንነት ምስ እንምለስ ፋር ፍሮም ሰላም ካብ ሰላም ኣፀቢቕና ኢና ረኪቕና ዘለና ኢንፋክት ኣይግበሮ ዳኣ እምበር እቲ ዝኸፈ መድረክ ናይ ታሪክ ክፍፀም ከም ዝኽእል ዘርኢ ብዙሕ ነገር እዩ ዘሎ እንታ ብየማናን ፀጋምና ንሰምዖ ዘለና ከም ኣፍኩም ኣይግበረልና ኢልና ጥራይና ንሓልፎ ዘለና ከቢድ ዝኾነ ኩናት ኣብ መንጎ ዩክሬን ራሽያን ይቕፅል ኣሎ ኣሜሪካ ኣፅዋር ንዩክሬን بقلتي عويلو بجاهم ردونا اير ديفنس اللي نالو حجزونا يبلالو امريكا دما كن حجزا كاسل زي نخل اجدا قبل علي امريكا قبل علي راشا بموراد كانت تحبابرك كان خلينا بمبال حجون انتخوني مثلا سفح اجدا قبل علي راشا اوريدون كم زلون بشم التزموت السنتر لينسي جراهام ناب راشا ناب يوكرين كيدو اجدا غيرن راشا كم برك خايد عرم بالو نص بحيتو ميتو استرغبه سب بخبرناتو دما كبيت اجدا راشا حليفهم الله زمال دمان راشا كوينات ابرت قصليو
مالتيو مخنياتو بخال منقدي مفتوح سلازي الرايوم اتونكم مفتوح الرايوم بحيليو انت تحيل دما كم زان بلكم زلنا يوكرين اير ديفنس سيستم ناتوم اب كبيد ازقتو ريد سلازلو امريكا ونبعلا ايكونن خالد نفسها مخان ابيا سلازلا እዚ ጉዳይ እዚ እንታይ ይፈጥራሉ እንድሕሪልካ ራሽያ ካብቲ ሰሜን ኮርያ ዝረኽቦ ዘሎ ሓገዛት ካብ ካልኦት ዝረኽቦ ዘሎ ሓገዛት ተጠቒሙ መጠነ ሰፊሕ መጥቃዕቲ ኣብ ልዕሊ ዩክሬን የካይድ ከም ዘሎ እዮም ዝነግሩና ዘሎ መቸም እቲ ኩነታት ናብ ኔቶ ከልግብዎ ናብ ትቀብልዎ ናብ ዝግብልዎ ናብ ትገብርዎ ብዙሕ እንዲ ድፍተን ዘሎ ይስተረና ጥራይና ንብል እንተቲ ዘሎ ኩነታት ብፍላይ ናይ ራሽያን ዩክሬንን ቀሊል ከም ዘይኮነ ኣብ ከቢድ ደረጃ ካብ መዓልትና መዓልቲ ድማ እናገደደ ዝኸይድ ዘሎ ኣብ ልዕሊ ትማሊ ዝነበረ ሓደግ ብዝከኣለ መንገዲ ነቲ ጸላኢዩ ከሰንብደሉ ዝኽእል ካሃስየሉ ዝኽእል ከንበርክኸሉ ዝኽእል ዝበሎ ጥበብ ሓይሊ ይጥቀማሎ ስለዚ እስከ እንታይ ትርጉም ክህልዎ ንእሽተይ ሰሚዕና ካልእ እቲ ውድድር ብኩሉ መጠን ስለ ዝኾነ ድማ ክንሪኦ ኢና ብኻልእ ሸነኹም Stephanie. Hey, John, 4 people were killed in that strike, including a child, as Russia unleashes another lethal set of strikes across the country. Several others were also injured. Now, President Vladimir Zelensky says 2 grandparents and their 3-year-old grandson were killed after those drones destroyed their home just north of Kyiv. So, ሰባት ከም ዝተቆተሉ እቲ ጉዳይ ድማ እናገነነ እናኸፈ ይኸይድ ከም ዘሎ እዮም ዝነግሩ ዘለዉ at the same time መራሒ ናይ ዩክሬን ኣብ ቤልግሬድ Serbia ገሽላብ ዝነበረ ዝበሎ ዘሎ ሃንሽቴክ Zelensky is visiting Serbia right now, a country that has maintained friendly relations with Russia. Both countries discussed seeking EU membership and pledged closer economic ties. Serbia's president, in fact, said he hopes the war would end as soon as possible, but he's not sure how this might happen. He's also refused to sanction Russia, but said it respects Ukraine's territorial integrity. For now, Zelensky is urging the US and Europe to send more air defense ammunition and impose further sanctions. ከም ትሪዎ ዘለኹም ዘለንስኪ ኣብ ነፍሲ ወከፍ ዕድል ዝረኸባ ሓግዙኒ ርጡኒ ዝብል ዘሎ ዲፕሎማሲ ምስ ብዙሓት ሃገራት ብፍላይ ምስ ራሽያ ቅርበት ዘለዎን ዝምድና ዘለዎን ሽርክነት ዘለዎን ሃገራት ድማ ብቐጥታ ብምርካብ በቲ ሓደ ምስ ራሽያ ዘለዎን ዝምድና ንኽበትካ በቲ ካልእ ድማ ንሱ እውን ናብኣቶም ብምኻድ ንፑቲን ወይ እውን ንራሽያ ንምስንባት እውን ዝግበር ዲፕሎማሲ ኣሎ ብሓፈሻ እቲ ኩነታት እናገደደ እዩ ዝኸይድ ዘሎ ዳርጋ በብሓይልኻ እዩ ኮይኑ ዘሎ ናይ ዲፕሎማሲ መንገዲ የለና መንጎ ክልቲኦም ዝካየድ ዝኾነ ይኹን ተበግሶ የለና ኣብዚ እዋን እዚ ኣሜሪካ እውን ኣቡታት የላ ምክንያቱ ጉዳይ ናይ ኢራን ዝያዳ ዓጢጥዋ ስለ ዘሎ ጉዳይ ናይ ኢራን ድማ መዋፅኦ ሲናትሉ ስለ ዘላ ኣይ ቲንክ እቲ ጉዳይ ዝኾነ ይኹን ናይ ዲፕሎማስያዊ ተበግሶታት ኣብ ልዕሊኡ ዝግበር የለን ናው እዚ ከቢድ ኩነታት እንተለዋ ኣሜሪካ ኣብ ኖርማል ግዜ እንታይ ኢኻ ትፅበያ ቁርብትለይ መንገዲ ክትቅይር ወይ እውን ካልእ ነገር ኖ ኣሜሪካ they always double down ካልእ ነገር እናወስኹ እዮም ዝፍትኑ ምስ ቻይና ኣብ ልዕሊ ቻይና እገዳ ስለ ዝገበሩ ቻይና ድማ ሰፊሕ ዝኾነ ግብረ መልሲ ሂባቶም ኣላ and that's also another competition ክልተ ኩናት ሳልሳይ ድማ ቁጠባውን ናይ ፅልዋ ኩናት አንጻር ቻይና ዝግበር ዘሎ ወይ እውን ንሳልሳይ ዓብ ኩናት አንጻር ቻይና ንምድላዋት ዝግበር ዘሎ ድማ ንርኢ Weeks before another summit between President Trump and Chinese leader Xi Jinping, Beijing has announced retaliatory sanctions against the U.S. They include a ban on business with 6 American companies, as well as export controls on drones. China's Ministry of Commerce says it's in response to Washington's recent trade measures, which, quote, violate the important consensus reached by the 2 heads of state and severely damage China's legitimate rights and interests. ጂ ኣብዚ ትሪእዎ ዘለኹም this is very historic እንታይ እዮም ዝብሉ ዘለዉ ናይ ብሓቂ ታሪክ ይፍፀም ከም ዘሎ ትማሊ ምስ ሓደ ቅዱስ ኤርትራዊ ንዘራረብ ነርና ምስ ንፋዓት ኤርትራዊ ንዘራረብ ነርና ኣብ መንጎ ዘረባ ብዛዕባ ፖለቲካ ናይ ኣሜሪካ ንዛረበሉ ዝነበርናስ ኣሜሪካ ሙዳቓ ዘይተርፍ ኢሉ passionately debate ገይሩኒ well ኣሜሪካ ትወድቕ ትኸውን እያ ግን ኣነ ቀልጢፋ ኣይትወድቕን እያ ዝብል መርገፂ እዩ ዘለኒ ንሱ ግን ኣብ ሓፂር ግዜ ዓነው ክትብል ትኽእል እያ ይብል I respect his opinion. እንታይ እዩ ኣብዚ ንሪኦ ዘለና ቻይና ሕጂ እውን እንተኾነ ንሽዱሽተ ናይ ኣሜሪካ ካምፓኒታት እገዳ ኣውሪዳትለና ኣላ ትሰምዑ ኣለኹም ዲኹም ትሰባ ኣሜሪካ ተኣጊዳ ኣይትፈልጥን እያ ታሪክ this is historic ታሪካዊ ፍፃመ እዩ ቻይና ንመበል ክንደይ ግዜ ኣይፈልጥን እየ ሕጂ ግን መጀመርያ ግዜ ከም ዘይኮነ ብዙሕ ግዜ ሪፖርት ገይረልኩም እየ ንሽዱሽተ ናይ ኣሜሪካ ካምፓኒታት ስላፕድ ጽፍዒት ናይ እገዳ ገይራትሎም ኣላ ኤክስፖርት ኮንትሮልስ ማለት እገዳ ማለት እዩ ኣብ ምንታይ ዘተኩራ ካምፓኒታት on drones and related tech headed to the US እዚ ቻይና ትገብሩ ዘላ መቕፃዕቲ ማራ ከቢድ ክነግረኩም because ኣሜሪካ ቀንዲ ትደልዮ ዘላ ነገራት ኢሎም ኣብ ድሮን ከተርክብ እያ ትፍትን ዘላ ድሮን ክትሰርሕ ቺፕስ ክህልወካ ይኽእል but you need other materials
ካልእ supply chain ንዑ ዘድልየ ድልየካ supply chain ትብል ቃል ክሰምዑ ከለኹም ቻይና ኢኻ ትዝክር ንsupply chain ዝበሃል ናይ ዓለምና ኮንትሮል ገይራ ዘላ ቻይና ሃገር ቻይና እያ ስለዚ ንኣሜሪካ ኤግዛክትሊ ኣበይ ከም ዝሕማ ይፈልጡ እዮም ኣበይ ክጎዩ ይደልዩ ኣበይ ክሕንክልዎም ከም ዝኽእሉ ድማ ፅቡቅ ገይሮም እዮም ዝፈልጡ ቅድሚ ሕጂ ከማ ገይሮም ነቲ ናይ ነፈርቲ ኩናት ናይ ኣሜሪካ ናይ ምክልኻል ናይ ኣሜሪካ ከመይ ገይሮም ሃሪሞሞ ክሳብ ሕጂ ዝኸበረ ነፈርቲ እውን እንተኾነ ራዳር ዘይብለን ከም ዝኾነ ገይሮሞን ብኸመይ ሬር እርዝ ሚነራልስ ካልእ ድማ ምስኡ ኮኔክት ዝኾነ ካምፓኒታት ናይ ኣሜሪካ ኣብ ዲፈንስ ናይ ኣሜሪካን ዝነጥፋ ኤክስፖርት ኮንትሮልስ ብምግባር እገዳ ገይሮምለን ናብ እንዝኸይ ዝነበረ ኩሉ ማቴሪያልስ ኩሉ እቲ ካብ ቻይና ዝፈሪ ዝነበረ ጠጠው ስለ ዘበልዎም ቁጠባ ናይ ኣሜሪካ ይሃርምዎ ኣለዎ ዶ ነው ንህዝቢ ኣሜሪካ ይጎድእዎ ኣለዎ ዶ absolutely not ንመን ዳይሃሲሎ ነቲ ናይ ውግእ ሕማም ናይ ኣሜሪካ ፅቡቅ ገይሮም ይሃርምዎ ኣለዎ ነቲ ኣፅዋር ኣሜሪካ ኣፅዋር ጎዲልዋ ዘሎ እውን ፋብሪካታት ስለዝሓመቐ ጥራይ ኣይኮነን ክሪቲካል ሚነራልስ ሬር እርዝ ሚነራልስ ካልእ ሰፕላይ ቼን ዘድልዮም ንብረት ካብ ቻይና ዝመፅእ ዝነበረ ጠጠው ስለ ዝበለ ንዑ መተካእታ ክትፈጥር ተኮይንካ ግዜ ይወስደልካ ዳትስ ዋይ ኣሜሪካ ሓደ ዓብይ ናይ ምክልኻል ፀገም ገጢሞም ዘሎ ሕጂ ድማ ኣብ ድሮን ከተኩር ይደልዩ ኣለው ኣገይን ኣብታት ሕመሞም ቤላ ጌርካ ቀርቀብ መባሎም እያ ስለዚ እዚኣ ኣሜሪካ ይገብርዋ ቻይና ድማ በታት ሕመሞም ገይሮም ይምልሱ ኢሎም ኣሜሪካ ትገብሮ እገዳ ንኣሜሪካ ይጎድእ ኣሜሪካ ብልዕሊ ቻይና ትገብሮ እገዳ ንመን ይጎድእ ኣብ ሎንግ ተርም ንኣሜሪካ ይጎድእ ሓንቲ ኣብነት ክበኩም እየ እዚኣ ሓንቲ ሪኢኹም ኣለኹም ምሽ this is going to be one thing ካልኣይቲ ሓንቲ ለንቀነ ዝብልዋ ዘለዉ ክልተ ነገር ከሪኢኩም ሓደ እቲ ምክልኻል ናይ ቻይና ንኣሜሪካ ሚሳይላቱ ከየፍሪ ድሮናቱ ከየፍሪ ይሓፅሮ ኣሎ ንብለኩም ኣለና ብግምጣሉ እቲ ቻይና ዝበሃል ኣብ ምንታይ ኣተኪሩ ይኸይድ ኣሎ listen to this one For decades, aircraft carriers have been the ultimate symbol of military power. A single carrier can project force across entire oceans. However, that advantage is now being questioned. It is not by another warship or a fighter jet, but by a new generation of missiles that travel at extraordinary speeds and are designed to evade defenses. They are called the hypersonic weapons, and China has just made another advancement in its hypersonic program. Beijing has deployed a missile known as the YJ-20. It is built to target large warships from over 1,000 kilometers away. So why is Beijing pushing so hard for its deployment? Okay, look at this. This is also another thing. America power ናታ ወይ እውን ሓይሊ ናታ ንምንፅብራቕ እንታይ ትጥቀም ነይራ ኤርክራፍት ካሪየርስ ክበሃሉ ከለዉ እንታዮም 70 ነፈርቲ ድዩ 80 ነፈርቲ ድዩ 100 ነፈርቲ ድዩ ተሰኪሙ ዝኸይድ መርከብ ልክ ኤርፎርስ ናትካ ኣብ ስታንድ ባይ ይኸውን ማለት እዩ ካብ ዝኾነ ግዜ ድማ ተንሲኡ ነፋሪት ዕላማታቱ ይሃርም እዚ ንኣሜሪካ ንዝሓለፈ 3 ዓመት መን ከማይ ክትብል ዝገበራ እዩ 11 ዝኾነ ኤርክራፍት ካሪየርስ ኣለዎም ኣብነት ክበሃል ኣብርሃም ሊንከን ዝበሃል ኣብዚ ከባቢ ጆርጅ ቡሽ ዝበሃል ዩኤስኤስ ጆርጅ ቡሽ ዝበሃል ኣብ ጥቃ ክልቲአን ኣብ ጥቃ ኢራን ዘለዎ ኣብ ዝዋን እዚ ከምኡ እቲ ጀራልድ ፎርድ ዝበሃል ካልኦትን ክብና ተባሃላ ዝተፈላለየ ሽም ዘለወን እየን እዚኣተን ኣሜሪካ ዲ ኣልቲሜት ናይ መወዳእታ ሓይሊ ንመንፀባረቂ ንኣብነት ንቻይና ክትዋጋእ እትኮይንካ መሬት የብልካ እንተኮይኑ ኣብ ጥቃ ቆሪብካ ክትዋጋእ መራኸቢ ዘድልየካ ከምዚ ዓይነት ቻይና 3 እዩ ዘለዎ ኣሜሪካ ሳብ 11 እዩ ዘለዎም ስለዚ we are the dominant power ይብሉ ነይሮም unfortunately things have changed እዘን ኤርክራፍት ካሪየርስ ነዊሕ እዋን ኣብ ማተማ ኣብ ካልኩሌሽንስ ጥቕሚ ከም ዘይብለን ክዝረብ ፀኒዑ ግን ኣብ ባይታ ኣይተተርጎመን ነይሩ ኢራን ድማ ንኩሉ ኣገላሊሃቶ ቻይና ድማ ነቲ ኣብ ወረቐት ዝዛረብዎ ዝነበሩ ናይ ብሓቂ ቁም ነገር ከም ዘለዎ ተረዲዎም ናው ኢራን ብምንታይ ገይራ ንኣሜሪካ ሰንቢዳታ እንድሕር ኢልና ሃይፐርሶኒክ ሚሳይል ኣይተጠቀመትን ወይ ኣይሰማዕናን ተርዲኹምኒ ቻይና ብግምጣሉ ኣመና ብዙሕ ሃይፐርሶኒክ ሚሳይልስ እያ ተፍርድ ኣላ ክንዲ ናይ ኣሜሪካ ነፈርቲ መራኸቢ ኩናትን ገለን ከምዘየድልዮም ፈሊጦም እዮም እንታይ ገይሮም 1,000 ኪሎሜትር ካባኻ ርሒቓ ከላታ መርከብ ኣዝዩ ብዙሕ ሃይፐርሶኒክ ሚሳይል ኣዝዩ ቅልጡፍ ብዝኾነ ይኹን ኤር ዲፈንስ ናይ ኣሜሪካ ክትከላኸሎ ዘይትኽእል ወላ ብናይ ራሻ ኢብን ብናይ ቻይና እውን ክትከላኸሎ ዘይትኽእል ሚሳይል ክትኩሱላ ከም ዝኽእሉ እዚኣ ማለት ማለት እያ ነቲ ኩሉ ኣሜሪካ ብልዕሊኦም ዘለዎም ፀብለልትነት በቋራጭ ክትሓልፈሉ ትኽእል መንገዲ ማለት ሃይፐርሶኒክ ሚሳይልስ ብብዝሒ ምፍራይ እዩ ኣሜሪካ ድማ ኣብዚ ሃይፐርሶኒክ ኣመና ድሒራ ከም ዘላ እዩ ዝንገር ስለዚ ሓደ ካብቲ ኣሜሪካ ነዚ ኤርክራፍት ካሪየርስ ናታ ኣብ ኣንጻር ቻይና ክትጥቀመሉ ከም ዘይትኽእል ሓደ ኢራን ኣርያቶም ኣላ ኢራን ቻይና ድማ ኦልሬዲ ካልኩሌት ገይሮሞ ዝነበሩ ማሲቭሊ ይዕብይዎ ኣለዉ ነቲ ናቶም ንኣሜሪካ ዶሚኔት ክገብሩላ ዝኽእሉ መንገዲ ማለት እዩ ስለዚ እንታይ ዘርእየካ እዚ ቴክኖሎጂ ነቲ ዘለካ ካልኩሌሽንስ ክቕይር ዝኽእል ቀዳማይ ቫርያብል እዚ እቲ ሃይፐርሶኒክ ሚሳይል ዝበሃል ነቲ ዘሎ
بالانس نتزلو من انتا لو وقال زبل زنبرة بقصري بقالة من البات أمريكا يزايد نتنيرو نتزل لك مثل لايات كغير زخل كل جزء انتهي لكم تكنولوجي التكنولوجي حيال ندحرقين كا نتزل لك ولا واحد ديو نقصتنا يكون طبعا ديو كالي كتحلفو تخليها سلازي إيران عبايا بالنت كوينا لا in fact زي تشايناويان زخونو وزلو ترادي كونس تزعبي بالنت بنيشتي حايلين عبيت حايلتات كتحنق كم تخل حوتي أنصر الله تزعبي بالنتيو ني ملوك أي بعري لو كيتو ما إنهم كفت قبل وزخل أي كعلن سلازي سلمتاي advanced weaponry معبول تكنولوجي صغير كا جزء خم بعل راشا كم بعل سوري كم بعل سعود عرب كم بعل قطر سلازا أكب كاي زي كونه كتك أمل تخلن كتد معلو تخل مخانكا صبوق يركان دهر مليك كايو then you become نقول له أقارع سجيركا نبتي عبيت باور ساعات وصوتا كتاتو تخليها سلازي إذا جنريو زلنا تشاينا دما أمريكا نتسلوا قبل التنت ويقلني لا تأمنوا زنبرت قبل التنت قبل اليوم زيادة نحلفهم يقدروا كن وتهد نبنة راشا بزوج زي بوتهدرا عقمي ترى أمريكا كتو ودادرات بغض طبعا كم تزدل يكون تشاينا جن they are fighting in every front أبسخون يكون جنبار يوم نشأني أمريكا challenge قبرواز في التنزلوا نعم إذا هايبرسونيك نتشاينا قبل التنت قبل الأمريكا يزبهم زلوا معري قبرهم يلا يبلكم يلا قبل التنت يبهم الله نشترك اسمعكم why this is very important has just made another advancement in its hypersonic program. Beijing has deployed a missile known as the YJ-20. It is built to target large warships from over 1,000 kilometers away. So why is Beijing pushing so hard for its deployment? What sets this hypersonic missile apart from conventional missiles? And why are countries worldwide racing to develop them? Let us take a closer look. بحفشة انتينا نرد لنا أمريكا بكل من قد تشالنج تغون الله كنبل كلنا دخمتنا أمريكا ترى أيكون كمزج برزولو انتينا أمريكا نعبيك كيت دل خمسة لا فوكس إن الله تبي هنا فوكسنا أمريكا انتهي مخانو أي نصرنا الله what is the focus نصر زخون إعلامات زي بالكادما كل جزء انتهى خطوة تقطعتك أبستفل عليه جنبارات يبل مالتشو دي فحفحي بالمو أبكل يتدم معني خال أجي توم عبيتي استراتيجيستنا أمريكا انتايلهم نيرو أمريكا يوكرين إيران بقدم بخل قديفة ملوت أجتات ناتا ناب تشاينا تراي كتتكرر اللوا نزل عرجران تشاينا كتحصرا ويون قال خد قاصرا تخليا زبل أمنات نيرو جد دونالد ترامب تخوين مرحيخا تي بايز ما جوز نبرة حد نفعير تراوي انتايلوني أملاك كوت أكاتدليوسي ما مرحي زبا كايلو so that makes a little bit of sense حكنا مزراب أتي دونالد ترامب زخدو زلو عندرا حركابتي ني تشاينا زبالت قبل التنت نخرخبو زقبرهم زلو يزبال سلمتاي فوكس سلازقود له زلو نبحنت نقر نخيسو نكخيد سلازي كل زلو أب دراما أب زي تدلي دراما قطعلنا أتونا تهاجر بزعق زي أب عقرقرن أب حشويا كم تنبري قبرالو ناو نزيام سكال تشاينا أب كل جنباريوم زد معزلو لأن كان حنتي breaking technology breakthrough technology مهزنا يلوم ولا أمريكا reports قبل زلو I think كبيك أين media مخان كريكمي because that is also بمسرته نتي أو دكينات نتود الدرام وزين كلتين هجرات زلو كغير زخل مخانيهم زنقر زلو where is it China let's see okay China chips up chip يتود الدرجي that has everyone talking, not only here in China, but in the tech world generally. It's instantly made CXMT China's most valuable listed company and also a champion of the country's drive to become a global high-tech superpower, challenging international efforts led by the US to constrain those efforts. It's put the company in the big league of makers of the very specialized chips that are used in the manufacture of smartphones and also for many AI. كم تريوا زلهم تشاينا حركابتي أمريكا ني تشاينا حتصيرنا دحريت كانت رفاينا يلوم فكرهم كبايدن جميرهم ننوي حوان in fact كاب دونالد ترامب قدام يحضروا يجمرون كلام لنا خلينا بايدن جن بزلا على درجات سرحلو نقر تنيرو إزنا chips أبزنا سيمي كوندكتورز بحال ني تشاينا تغلالا دحري نتي معبول سيمي كوندكتورز chips دهيبنايا تكنولوجي ولا خويون تفطنوا انت تكنولوجي ناتهم زحتول سلازخون مسناتنا
كودادر أي كخلني ولا نتنساتون دفتر ونحنا قد هنا أدفانس تشيبس توصيغنا له كابتن نابن تحداش تليفون تمهيزهم تليفون قلطفت دي يتخونن قلطفت دي ولا زحل تختكون ويكن متى قلطافك الوايو أبتنا تا تشيبيز ودادر زمركوس سلازي حانتي هواوي ناي تشاينا كامباني صبغت تليفون دحرم هيزوم حدش انوفيشن تيتيوم لا امريكا قدحوان تدليوم نت تكنولوجي وي نت سيستم سي قدحومو ادفانس تشيبس تغيرهم له نت تشاينا زمحزو كامناتهم لعل قلطفن حيالن كم زغونكو غبرو يخليهم سلازي زي نا امريكا مودتا كعوتنا يخلي زبل كالكوليشن ينيرون unfortunately ابزع عود تشيبس بحالون تشاينا دك اصلي تكلي اتالن امريكا زحداش كامباني دما اي بي او غيرالو وين بابليك كوينالا حدش زغون ادفانس تكنولوجي هيزا مزيا نتناي تشاينا بريزنت شي حلمي اب ناي تك وورلد زعبي سوبر باور نخد كوز دليو زلو حلمي زلو وطرا دي كونس حلم دما ناي حمشت بلان غيرا وريدو زلو بريزنت كم ناي تشاينا بريزنت كويل نقول بريزنت تختبلو تخلي خاغن قليل زخون زمسل سراح دسرح انتي مالتيو بلاناتو نتيرا بايتا كورز زغل جن ات بلانات دما اكزيكيوت ناي مغبار كله زلو بلان كله خوص يخلي حدش عمد كل سبلان يزقبر مودات عمد قد انتي افريقيا تصنح وحد سبت رايو فرز رخبلو سلازي اب تشاينا زلو مرحنت بلان اوزيو نت بلانو كتكبر عقم زلو مرحنا سلازخونه بزي بزحات سبات يدنقوا مالتيو سلازي again China is also making ابي قسقاس ابتناي تكنولوجيا علمون تقبرالا سلازي مالتي فرونت اب كل عودي نا expand نا قبر زخي زل هاجر سلازخونه بزمن ترزون كتريو تخليها ابو تهدراو تراي دي كونه تشاينا اب باور يوزبلون ازي اب كل فرونت اب كل جنبارات اب قطبه اب تكنولوجي اب international relations اب industry robotics AI everything you name space ولا ماي معدن everywhere you go they are dominating زغانتا بالتيو عند علامهم كم يجرنا قطبانا نعري كم يجرنا قطبا من بابر حزبنا نعري زيادة تشاينا اب يوكرين تاي كايد على قدسهم اب غزان تاي جبر على قدسهم اب كرنافيك تاي جبر على قدسهم اثيوبيا مسير ترى تواجد شحيبلو السودان مسكوستو تبع عادي بعلهم فلتو ام سوري كم يمزول تشاينا who cares شجر كاب على الخفت هاي هاجر كايو كبابي خايب على الخفت هايو it's not my job تشاينا زي انا ما شجر كخفت هالكاي دلني بحالتي شجر كا مساي انا مسها غربيت كاي كونو تقاخا غربيت كاي كون كولا تقاخا يكونكو مساي كسر هنا تراخيبنا سرح ترى ترخبنا كالزم دنا يبلنا ننسى وقن ترى بس غربيت كا غيركا go solve your problem بعد هفت هاي انا عايز ملكت قداي يكون اجي كم زك زارب كله كم ጭካነ ዝመሎ ዘይግደስ ሃገር ክመስለካ ኸሊ ግን ultimately ተሐቅቀም ይከውን ዘሎ ዘራይ ዝበሃል ኩሉ ይብሉ ዘራይ እንተዘይህሉ ኩናቱን መዋሓደ ክነግረኩም ምክንያቱ መብዛሕቱ ዝኩነታት ንሪዮ ዘለና ዩክሬን ራሽያን ተዋገን ተርዲኹም ሎ ወይ በመሰረቱ ዩክሬን ራሽያን ጎረባብቲዮም ነይሮም ሰላም እዮም ዝነብሩ ነይሮም what changed እንታይ ኩናት ከምጽ ከይሉ እዚ you have to እዚ ናይ ዘራያት ሕቶ ይዝኹሉ ሽግር ተፈጥሩ ዘሎ ብልጽግና ምስ ኤርትራ ሰላም ይነይሩ ቅድሚ ዝተወሰነ ግዜ ታገበራብ ኩናት ያትሉ ዘራያት ብድሕሪ ስለ ዘሎ ስለዚ ሓደ ሽግሩ በዓል ይፍታሕ ዝብል መትከል ወይ ከዓ ድፊት ተመፅዩ ሰብ ሰላም ክገብር ይኽእል ምክንያቱ በብቕልፅምካ እንተኮይና በብቕልፅምካ ብሓይልኻ ተገዛዛ ይብለ ኣለኹ ሓደግ ብነፍሱ ጥራይ እንድሕር ኮይኑ ሓያል ነቲ ንእሽተይ በይኑ ንበይኑ ዝገጥሙን ኣይረኣና ዋላ ሓያል ይኹን እቲ ንእሽተይ ከም ንእሽተይ ተዓቢ ከም ንዓቢ ምናልባት እጂ እንታይ ክትብል ኢኻ ኢትዮጵያ እሞ ዓብ እንድዩ ኖ ዓቢ ይኮነን ኢትዮጵያ ምናልባት ክትሪኦ ከለኻ ከምዚ ዝቆንቆ ነገር እዩ ዓቢ ብዙሕ ዝብል ኣለዎ ግላላ ግን እንታይ ጥቕሚ ምፅኢሉ ብዙሕ ህዝቢ ስለዚ ሕጂ እውን እኮ ናብ ኤርትራ ዝብሎ ዘሎ ካብ ታሪኹ ናብ ኤርትራ ገፁ ዝኸይድ እኮ በይኑ ይኮነን በይኑ ኣብ ነፍሲ ዝተኣማመን ስርዓት እውን ኣይኮነን ኣብኡ ዘሎ ስለዚ ከምኡ ስለ ዝኾነ ዘራያት ስለ ዘለዎ ካልኦት ስለ ዘለዎ ኣጀንዳ ዝህቡ ገንዘብ ዘቐብሉ ኣፅዋር ዘቐብሉ ስለ ዘለዎ እቲ ኩነታት ኩሉ ግዜ ዝበላሾ ዘሎ ስለዚ ከም ቻይና ነቲ ንየማንን ንፀጋምን ዘይትሕግዝ ንማንም ኣይትሕግዝ እያ ንኢራን ኣይትሕግዝ ኦኬ ንኢራን ገለ ትሕግዛ ይበሃል ግን ትሸጠላ እያ ዘላ it's not something like charity ትገብረላ ዘላ whatever ኢራን ካብ ቻይና ረኺባቶ ዝበሃል ቴክኖሎጂ they bought it ጥራይ ሸጦምሎም እዮም ሸጡሎም እዮም እምበር ካልእ ኣይኮኑን ስለዚ ቻይና ብፍሉይ ንኩናት ንስኻ ክስቶ ቬኔዙዌላ ከብል ከሎ they didn't help ራሽያ እውን ይሸጡሎም እዮም ዘለው ንግዲ እዮም ዝገብሩ ዘለው እምበር they are not helping them at all ስለዚ እንታይ ማለት እዩ ኣብ ነፍሶም ጥራይ ዘተኮሩ ከመይ ጌርና ንሕና ዕላማታትና ንበፅሕ ካልኦት ኣብ ኩናት ድዮም ዝኣትዉ ዕግርግር ድዮም ዝመርፁ ሽግር ድዮም ዝመርፁ their problem our good thing ንሕና
ሰውቶም ካልኦት ተባልዑ ከለው ጉዳይናን እንጌራናን መጻኢናን ከነስተኻኽልና ዝበሉ እዮም እጂ ክትሓሚም ኣይትኽእልን ኢኻ this is what their master plan is እዚ ተሓደ ኮይኑ ከም ክልተ ኣገደስቲ ወይ ሰለስተ ኣገደስቲ ግንባራት ርኢና ኣለና ሕጂ ናብቲ ልሙድ ግንባር ድማ ንመለስ እንታይ የጋጥም ኣሎ ኣብቲ ከባቢና what's going on finalizing a proposed framework to partially reopen commercial shipping in the Strait of Hormuz. Iran aims to control traffic by demanding ships use separate routes. Inbound vessels would travel through a northern corridor near the Iranian coast. Outbound traffic would use a southern corridor near Oman. However, major disputes over tolls, bans on U.S. and Israeli-linked ships, and security ጉዳይ ናይ ሕርሙዝ ድማ እቲ ማእከላይ ነጥቢ ኣጀንዳ ሒዙ ዝቕፅል ዘሎ ጉዳይ እዩ እዚ ድማ ምክትል ፕሬዚደንት ናይ ዶናልድ ትራምፕ ንኣሜሪካ ሓደ ዘረባ ተዛሪቡ ኣሎ says Washington will continue to pressure Tehran. J.D. Vance insists that the U.S. is trying to see if Iran is willing to make a deal. We've destroyed their nuclear program. We've destroyed their conventional military. We've radically reduced their, what you might call their asymmetric military abilities. And right now we're trying to see if they're willing to make the kind of long-term changes that would be necessary to have a better relationship with the United States. And if not, that's fine too. We're just going to keep on applying the pressure that we can apply and getting as much oil and gas out of the Middle East. Captain was a long. This is also Captain Donald Trump. ንዑነ እቲ ንሱ ዝዛረቦ ዘሎ ድማ ብካልእ ቋንቋ ጌርካ ምድጋም ማለት እዩ ሕጂ እንታይ እዩ ኢራን ብዙሕ ኣዳኺምና ኢና ዘለና ኩሉ ተዓቕምታት ኣዳኸምና ንኸይድ ኣለና ስለዚ ኣዳኺምካ እንተለኻ እንታይ ናይ ኢራን ዘለምን ኣለካ ዓቕምታትካ ሓያል እንተሎ ኩነታትካ ብቕልፅምካ ትገብር እቲ ኮይንካ ኣሜሪካ ካብ መኣሲኻ ጣውላ ትመርፅ ኣብ ጣውላ ክትዕወትና ካልካ እንታይ ክትገብር ኢኻ ኣብ ባይታ ክትዕወትና ካልካ እንታይ ክትገብር ኢኻ ጣውላ ዝበሃል እንታይ ምሳኻ ዘራኽብ ኣለዎ There's a lot of questions you can raise. Again, أمودة أمريكا يسلطة خمسة يلورديو زربا البروباغندا التلفزيونات كم دليل كقعد تخليها إيران جن أمريكا كاردهي با مس عمان تزارر بالله أمريكا ما بحقان عمان بقى حراي بلوم إيش بلوم كم زبلوم يمزولو زلو إيران بزي نا أمريكا زرربنا توش متحرموس حقتها وتعلو خمسة لان أنا إسرائيل نا أمريكا مراقبين بتبوتك حلفة خمسة بلنن كالوت وين أبتكوينات مس إسرائيل كوينهم زبلو زلو كساتفو خمسة كلهم يوم زقبرو زلو زي بخل من قد كتري خلها أنت عين السمعت كفترني تم كالوت بحجي كره برقص إذا عين زربا أمريكان مشاركتان يفتوه خمسة يلو يزرد يو كسب حجي تبت حزلو Oman are in fact very close to that agreement, as we've been hearing. Wouldn't it be a good time now for the U.S. to actually pull back from this issue and let Iran and Oman deal with this? صبغت حتى ندحري إيران عمان صبغ زخانة سمع من مقبارن صبغ زخانة معبالتات يقبرهم زلون دحر نفلت كوينا مها زبوتازي أمريكا بغلط ما كتفتحو زي كالت كابكونة أمريكا من قداج أريما قرب تلي لا نزقو دايزن كودا كتفقد دوي مخالتن كوبدا يمتسبقاني بلالو بينا عقلي بينا يتعقستي معناتو أمريكا ولو قب حيلا خد قبرت ديك على قد نتي بزي الساعة زقبر زلو كنا تهدما زوات أصل زي كنا يتقبلونيها سمعوا لها The Oman and Iran are key participants in any process for resolution of the Straits, but it can't really be decided only by them or only by Iran and the U.S. It's got to involve more of the stakeholders, the other GCC states, those countries that rely heavily on a transit, such as the large Asian economies and the Europeans. So I think the U.S. has been supportive of the Iran-Oman dialogue, and Omanis have been consulting with the U.S. and the other GCC states, but it's only part of the solution, and the Iranian government جنتايم زبل زلو بلقت إيران عمان أقدستي أكلات نايتي زخوني يكون كجبر زخل سمع كوان تخونا كالو تقرأت أمريكا هبتت أولاك ترق أي تخلني بزح انترست سلزلوا كالو تقرأتون كابت كدايتي كرهك أي كلانين قال نجرسي كجبر خلالو معناته كل نجر أبزين كل تقرأت رأي كحصر أي كلنيوم زبل زلو أزيز جبر زلو جن ناي سمع قداي ويقول ناي مرد قداي ونايكون this is actually كبد بفينش أز جبر زلو إيران مس عمان تقبر زلا أنا أمريكا تقللا disrespect جرا ignore جرا تقبر زلا قداي مخانو دحر تجنزيب كا في أمريكا تزاربو زلا مبزحت جزء كينو زربا كون كم كالة ترجم كله خمسة كليزر داك but again these are also تي زغطل زلا كناتاتي كل الزنجرات زي أبز الحياة لوان إسرائيل زبال كاب صوتا كاب ميديا تفز بالي يمثل مغنياتو كالة بلان كالة هم كل حل مسلو زلوي
of independent military action against Iran if the US pulls back from further escalation. The IDF is maintaining plans to strike Iran without US participation as Washington increasingly explores a diplomatic off-ramp from the war. And that comes after yesterday you had the energy minister say, we are not committed to any agreement that doesn't fully guarantee Israel's security. Even if the US and Iran reach an agreement, if Iran acts to renew its nuclear program or advance its ballistic missile program, we will attack. So first question is, bluff, or do you think Israel could really attack? When the US failed with Iran in this war, do you really think Israel could attack without American support? ሕጂ እንታይ እዮም ዝብሉ ዘለዉ እስራኤል ኣብዚ ጉዳይ ናይዚ ዝግበር ዘሎ ኩነታት ኣይኮነን እስራኤል ኣሜሪካውን ኣብቲ ጣውላ ስለዘየለ እስራኤል ጠቕላላ ተረሲዕን ተጠሊመይን እዩ ዝብል ዘሎ ጠቕላላ ዕድል ኣይተዋህበንን ካብቲ ፆታ ድማ ወፅየ ስለዚ ብከምዚ መንገዲ ድማ እቲ ጉዳይ ክውዳእ ኣይክልን እዩ ምክንያቱ ዶናልድ ቤንያሚን ነታንያሁ ከምኡ ድማ እቶም ምስ ዘለዉ ሊኩድ ፓርቲ ዝበሃሉ ብዘይ ኩናት ኣብ ፖለቲካ ክቕፅሉ ስለዘይክእሉ በይኖም በይናዊ ኩናት ኣንጻር ኢራን ንክገብሩ ይዳለው ከም ዘለውን ወይ ይሓስቡ ከም ዘለውን እዩ ዝነገር ዘሎ እስራኤል ከም ኣሜሪካ እንድሕር ኣብዩ ከመይ ጌርካ ናብ ኩናት ትመልሶ ዝፈልጡ እዮም ስለዚ ደይ ገለ ድራማ ፈጢሮም ሓድሽ መጥቃዕቲ ወይ እውን ኣብቲ ፒክኣክስ ማውንቴን ዝብልዎ ዘሎ ኒኩለር ብጣዕሚ ዝንቀሳቀስ ዘሎ ገለ ነገር ንርኢ ኣለና ኣብኡ ዝረኣየና ነገር ኣሎ ብምባል ሓድሽ ስለያ ረኺብና ብምባል መጥቃዕቲ ክገብሩ ክፍትን እዮም እንደን ነዚ ኩነታት እዚ ድማ ናብቲ ዝገደደ ሽግር ክመልስዎ ከም ዝኽእሉ እስራኤል ከይደቀስካ ንእስራኤል ከይተቆፃፀርካ ሰላም ክመፅእ ወይ እውን ሓደ ዘላቂ መፍትሒ ኣብዚ ከባቢ ክመፅእ እዩ ኢሉ ዝግምት ሰብ የለን because that doesn't happen እስራኤል መንገዲ ከየተሓዝካ ንእስራኤል ዝግ ከየበልካ ክመፅእ ዝኽእል ዝኾነ ይኹን ለውጢ የለን ኣብዚ ከባቢ እዚ so እስራኤል መጥቃዕቲ ክትገብር ትኽእል ደበይና ኣብዚ ቦታ እዚ ይብሎ ኣሎ Yeah, we've been saying this since the end of the first phase of the war. After 40 days, it was becoming clear that Netanyahu was really upset with the MOU. He was upset with the whole U.S. taking the off-ramp and not wanting to do any further actions. And again, we still don't know what happened in that conversation with Netanyahu 25 days ago, where he met before the war restarted and he told Trump, this is the happiest I've ever been, right? So Israel, I've educated all of you about this before. I learned this lesson the hard way in 1983. Israel looks out for number one, and they look out for number one alone. And anything that is cooperative is merely coincidental. But what can they? But Malcolm, what can they do militarily if they're looking out for Israel? Is getting into a war with Iran that has proven its efficacy with this war? If the እስራኤል ክገብሩ ክእሉ እዮም እያ ተሓፅር ዝበለት መልሲ ነቶም ክሰምዑ ፅቡቅ ዝኾነት ኣርጊመንት ክሰምዕዎ ስለዝደልየ እስራኤል ብርግፅ ናብ ኩናት ክምለሱ ከም ዝኽእሉን ኣሜሪካ ሕራይ ኢላ ምሶም ተኸይዳ ግርም ተዘየለ ብዝኾነ ይኹን መንገዲ ናብ ኩናት ክምለሱ ክሓስቡ ከም ዝኽእሉ ክትግምቶ ትኽእል ኢኻ እስራኤላውያን ነታንያሁ ቅድሚ 25 መዓልታት ምስ ዶናልድ ትራምፕ ኣብ ዋይት ሃውስ ተረኺቡ ነይሩ ተሓጒሰ ወፅዮ ድማ ፅቡቅ ዝኾነ ርክብ ኣካይደ ናይ ብሓቂ ተረዳዲእና ኢና ዝብል ዘረባ ነይሩ እንታይ ኣረዳዲእዎ እስራኤል ብጀካ ኩናት ካልእ ኣጀንዳ የብሎም ኢራን ኣየዳኸምናየን ኣለና ባህልቲ እዮም ከምኡ ድማ ኢራን ፀብለልትነት ሒዛ ወፂኣቶ ዘላ ብፍፁም ንኢራን ቅቡል ንእስራኤል ቅቡል ክኾን ኣይክእልን እዩ ኢራን ኣብዚ እዋን እዚ ነቲ ማእከላይ ምብራቅ ዳርጋ ባዕላያ ትእዝዞ ዘላ ክንብል ንኽእል ኢና እንታይ ማለት እዩ ነብሶም ናብ ሱፐር ፓወር ዲቦም ኣለዉ ናብ ሜጀር ፓወር ወላ ሱፐር ፓወር ዘይበልና ሜጀር ፓወር ኮይኖም ኣለዉ ነቲ ወሽመጥ ሕርሙዝ ዝቋፃፀሩ እሶም እዮም እስራኤል እንታይ ይቋፃፀሩ ናቲንግ ስለዚ እቲ ስትራቴጂካዊ ኣቀማምጣ ናይ እስራኤል ዝኾነ ይኹን ክቋፀሩ ዘኽእሎም ስለዘይኮነ ኢማራት ሒዞም እዮም ነቲ ቦታቲ ድሓን ዝኾነ ፅልዋ ይገብሩ ነይሮም ኢማራት ድማ ዳርጋ ኣክብድ ዝበለ ዓዘቕቲ እትዮማ መዋፅኦ ኣብ ዘይብሉ ኩነታት ኮይና ኣላ ኢራን ድማ ተቆፃፃሪት ናይቲ ምሉእ ከባቢ ኮይና ወፂኣ ኣላ ስለዚ እዚ ኩንነት እዚ ክቕበሉ ማለት ንእስራኤል ኣዝዩ ከቢድ እዩ ካልኣይ ድማ ኣብዚ ዘይጠቕሶ እስራኤል ናይ ግድን ካልእ ኩናት ክትምህዝ ኣለዋ ዘብሎም ምክንያት ፖለቲካ ናይ ኣሜሪካ እናተቐየረ ይኸይድ ስለ ዘሎ ደገፍ ናቶም ኣሜሪካ ንሓዋሩ ከምዚ ሕጂ ዘለዎ ክቐፅል ስለዘይክል ኩሉ እቲ ኣጀንዳታት ዘለዎም ሕጂ ዶናልድ ትራምፕ ከሎ ንዑጥ ኣምዚዝካ ድያ ፈራሪካ እንተደይ ጌርካዮም ድሕሪኡ ዝመፅእ ዘሎ ፕሬዚደንት ኣብይና ክኸውን ኣይከውንን ሚት ካሚት ክኾኑ ይክእሉን እዮም ስለዚ ምስቲ ፀረ እስራኤል ዝኸይድ ዘሎ ብርቱዕ ማዕበል ኣብ ግምት ኢቲኻ ንሳቶም ነዛ ሕጂ ዘላ ኦፖርቹኒቲ ነዛ ሕጂ ዘላ ዕድል ክምዝምዝዋ ክፍትኑ ከም ዝኽእሉ እዩ ግን እስራኤል ከዓቕሚ ኣለዎም ዶ ንዝብል መቸብ ንግዜ ክንገጥፎ ንኽእል ኢና ዶናልድ ትራምፕ እንታይ ገብር ይኽእል can't open a 21-mile waterway by November, and you come armed, quote unquote, with 3 slides of your own. Show us the data. Michael, it's very important to understand that the most difficult operation for America in World War II was the landing on Normandy. That took 2 years to prepare.
Let me show you why opening the Strait of Hormuz with air and naval power just is almost impossible to do in the next 3 months, probably even the next 6 months. And it is for operational reasons, not for philosophical reasons. እንታይ እዩ ዝብሎ ዘሎ ፕሮፌሰር ፔፕ መቸም ምርድእ ጥራይ እንዲ ዝህቦ እንታይ ዝብል ዘሎ ኣሜሪካ ዝገበረት ተገበረት ዝሓወሰት ተሓወሰት ንወሽመጥ ሕርሙዝ ኣብ ዝቕፅል 3 ወርሒ ክትከፍቶ ይትኽእል እያ ዝቕፅል 6 ወርሒ እውን ዝከኣለ ኣይመስለንን ብውሕዱ ናይ ነዊሕ ዓመታት ቃልሲ ኸድሊ ክትገብረቱ ኮይና ኢፍ እዩ ዝብሎም ዘሎ ትከኣል ክኸውን ትሕር ኮይኑ በዚ ሕጂ ዝግበር ዘሎ ናይ ሶምን ናይ 2 መዓልቲ እናመጥቃዕቲ እናገበርካ ወሽመጥ ሕርሙዝ ክትከፍቶ ኢኻ ኢልካ ይሕሰብን እዩ ናይ ዓለም ዝሓየለ ሓይሊ ባሕሪ ኣለኒ ወላ ገለለኒ በል ኣብ ባይታ ወሽመጥ ሕርሙዝ ክትከፍቶ ኣይትኽእልኒ ኢኻ እዚኻ ፊሎዞፊካል ሳይኮሎጂካል ዘይኮነ ፋክቹዋሊ ፕሩፍ ክኸውን ዝኽእል ኮንሰፕት እዩ እናበለ እዩ ዝዛረብ ኣገይን ነዚ ነገር እዚ ንነዊሕ ዓመታት ሞዴል ዝገበሮ ስለ ዝኾነ እታ ዘረባ ዝገበርካ እንተገበርካ ዶናልድ ትራምፕን ጭፍራኻን there's nothing you can bring ዝኾነ ነገር ክትቅይሮ ትኽእል ክትልውጦ ትኽእል ክትኣልዮ ትኽእል ነገር የለን እዩ ዝብል ዘሎ ባር እዚ ካብ ኮነ ካልኦት ሃገራት እንታይ ክገብሩ እዮም እንታይ ኣማራፂ ይፅበዩ ማለቶም ካልኦት ሃገራት ብኸመይ እዮም ክቕፅልዎ ነዚ ኩነታት እዚ ንዓታቶም እንታይ ክኾኖም ኦፍኮርስ ኩነታት ኩሉ ዘይከኣል ኮይኑ ስለ ዝስምዖም ዘሎ ካልእ መንገዲ ከናድዩ እዮም ዝደልዩ ዘለዉ Saudi Arabia, Pakistan and Turkey have signed what is a new NATO-style defence pact. The signing took place in Mecca, which of course is Islam's holiest city. Tehran was quick to respond, saying the deal will not ensure Riyadh's security. Well, Yasmin Farouk is project director for the Gulf and Arabian Peninsula at the International... ሓደ ካብቲ ዓብዪ ኣዛረባ ኣርእስቲ ኮይኑ ዘሎ እዚ ናይ ዘስሉሳዊ ኪዳን ኣብ መንጎ ስዑድያ ፓኪስታን ከምኡ ድማ ቱርኪ ተገይሩ ዘሎ እዩ እዚ ጉዳይ እዚ ንምንታይ ዕላማ እዩ ዝግበር ዘሎ ኩሉ ዓይነት እንተና እዩ ዝውሃቦ ዘሎ ብርግፅ ዓብ ነገር ስለ ዝኾነ ኣገዳሲ ነገር ስለ ዝኾነ ብዝሰፍሐ መልክዕ ዝርአ ዘሎን ዝትንተን ዘሎን እዩ ብርግፅ ኣንጻር ኢራን ብዙሕ ነገር ከምፅ እዩ ንዝብል ሕቶ ብዙሓት ኣይሰማምዑሉን እዮም የግዳስ ስለምንታይ እዮም ሃገራት ከምዚ ዝገብሩ ዘለዉ ንዝብል ሓደ ዓብዪ ናይ ኣሜሪካ ወታደራዊ መኮነን ዝመለሶ ክርአኩም ተሃጓፍ ካበይ ዝተበገሰ ምዃኑን ስለምንታይ እዚ ነገራት እዚ የጋጥም ከም ዘሎ ንሓዋሩ ኸ እንታይ ዓይነት ትርጉም ክህልዎ ይኽእል ንዝብል እዩ Pakistan also signing a mutual defense pact that stipulates, similar to NATO, that an attack against any one of them shall be regarded as an attack against them all. What do you make of some of these types of moves? Let's talk about the alliance, for example. What do you make of that more formalized alliance? And does that signal anything to you about where the Middle East is headed? So ድሕተት ዘሎ እንታይ እዩ እዚ ሰለስቲኦም ኔቶ ዝመስል ውዕል ንሓንቲ ተሃሪምካ ንሰለስቲኦም ከም ዝሃረምካ ብዙሕ ወታደራዊ ዓቕሚ ዘለዎም ቁጠባዊ ዓቕሚ ዘለዎም እስላማውያን ተኸተልቲ እምነት ምስልምና ዝኾነ ህዝቢ ዘለዎም ብማጆሪቲ ሙስሊም ሃገራት እዮም እስላማውያን ሃገራት እዮም ካብኡ ሓሊፎም ድማ ዓበይቲ ቁጠባን ዓብዪ ወታደራዊ ዓቕሚ ዘለዎምን እዮም ስለዚ ኩሉ ግዜ ትሪያንግል ክዝክርዎ ኣለኩም እንታይ ትርጉም ክበና ይኽእል ይብሎ ኣሎ Yeah, Omar, I think this is the result of concern about the United States and whether the United States is capable of responding. I think the United States has impacted on its credibility and on its trust in terms of whether or not the United States can provide the support and the security that other countries need. And so these countries, whether it's Europe, whether it's Turkey and other countries, have decided to try to build coalitions that can provide for their own security. I think all of that is a reflection. ብሓቂ ኣገዳሲ ዘረባ እዩ ዝዛረብ እንታይ ዝብል እዘን ሃገራት እዚኣተን ዝገብርዎ ዘለዋ ኪዳን ወይ እውን ርክባት ወይ እውን ሽርክነት ንምንታይ እዩ ኣሜሪካ ኣብ ልዕሊ ኣሜሪካ ዝነበሮም እምነት ስለ ዘንቆልቆለ እዩ ኣሜሪካ ነቶም ክከላኸለልኩም እየ ወይ እውን ናይ ሴኪሪቲ ጋራንቲ ክበኩም እየ ኢላ መብፃዕዳ ተወትሎም ክትገብሮ ከም ዘይትኽእልን ከም ዘይትደልን ክልትዩ ኣብ ትኽእለሉ ግዜ ድሌት ኣይህልዋን እዩ ኣብ ትደልየሉ ግዜ ድማ ክእለት ይጎድላ ስለዚ ኣሜሪካ ንኣሜሪካ ኣሜንካ ትራንኩሎ ምድቃስ ግዚኡ ዝሓለፈ ፋሽኑ ዝሓለፈ ወይ እውን ሰዓቱ ኤክስፓየር ዝገበረ መግቢ ኮይኑ ኣሎ that's why everybody is trying to find a solution ንነፍሱ ንሴኪሪቲ ናቱ ክኾኖ ዝኽእል እዚ ሕጂ ተረኺቡ ዘሎ ዝበሃል ዘሎ ንኢራን እንታይ ፅልዋ ክፈጥረላ ክእል ናይ መወዳእታ ናብ ዞባና ቅድሚ ምስጋርና huge amount of diplomatic pressure to reopen the Strait of Hormuz. And I suspect at the moment that its leadership still feels pretty confident because it holds so many cards. It's demonstrated an ability to inflict this huge financial pain on so many actors on the global economy. So I'm not sure it necessarily will feel too threatened
by what is a defense pact. 3 countries that have not attacked Iran at all, and actually are not therefore on the same page as the United States nor Israel. But Iran should also take notice of this, that in doing all that it's on the reopening of the strait, withstood the might of the United States in combination with Israel, it has withstood a huge amount of diplomatic pressure to reopen the Strait of Hormuz. And I suspect at the moment that its leadership still feels pretty confident. እንታዮ ዝብል እዚ ኤክስፐርት ኢራን እዞም ሰለስተ ሃገራት ገይሮሞ ዘለዎ ክዳን ይኹን ካልእ ንኢራን ክሳዕ ክንዱ ፀቕጢ ክገብር ዝኽእል ከም ዘይኮነ ምክንያቱ ኢራን እቲ ዝዓብየ ሓይሊ ዝበሃል ኣብ ዓለም ኣሜሪካን እስራኤልን ተዛርዮም መፅኦም ኣድብዮም ተሓቢኦም ዝመፅዎ ንዑ ከምኡ ድማ ናይ ሙሉእ ዓለም ዲፕሎማስያዊ ፀቕጢ ንክልትዩ በቲና ጠጠው ኢላ ዘላን ማንም ክስዕራ ዘይክእል ሃገር ኮይና ወፅያ ስለ ዘላ ስዑድያ ፓኪስታን ከምኡ ድማ ቱርኪ ዝገብርዎ ዝምድና ንስዑድያ ብፍፁም ንኢራን ብፍፁም ድንብርፅ ከብላ ዝኽእል ከም ዘይኮነ ብርግፅ ፀቕጢ ክገብረላ ዝኽእል ፅልዋ ክገብረላ ዝኽእል ግን ክሳዕ ክንዱ ከርዕዶም ዝኽእልን መስመሮም ክሕድጎም ዝኽእልን ኣሰንቢዱ ካልእ ኣጀንዳታት ክፈጥረሎም ዝኽእል ጉዳይ ከም ዘይኮነ ግን ክትኣምን ትኽእል እዩ ዝብል ዘሎ and this is actually true because ኢራን ብዙሕ ነገር ሰርቫይቭ ጌራ ዘላ ሃገር እያ በዚ ሕጂ ዝግበር ዘሎ ኩነታት ተዳሂላ መንገዳ ትቕይረሉ ኩነታት ክህልዩ ይኽእል ኢልካ ክትግምት ኣይትኽእልን ኢኻ እምበኣር ነዚ ኩሉ ናርኣና ፀኒሕና ናብ ዞባና ክንትርጉሞ ከሎ እንታይ ትርጉም ክበና ይኽእል ናብኡ ንቐፅል ላይክ ዘይገበርኩም ኣይትረስዑ On August 1, 2026, gunfire returned to Ethiopia's Tigray region. Clashes between the Ethiopian National Defense Forces and the Tigray Defense Forces near the village of Shererina have reignited fears that a peace deal, which brought an end to one of Africa's deadliest recent conflicts, could be dead. In the midst of these political rivalries, መቸም እዛ ስእሊ እዚኣ ነዚ ሰብ እዚ ብትክክል እትገልፆ ስእሊ እዚኣ እዚ ሰብ እዚ ጋኔን ዝወረዱ ዝኣተወ ሰብ ምዃኑ በዚኻ ትርኢ ነፍሲ ወከፍ ኩነታት ናቱ ካብ ኩናት ዘይትዕርፍ ሃገር መስሪቱ ነቲ ዞባ ዝብፅብፅ ዘሎ መራሒ እዩ ምብፅባፁን ካልእ ተንኮላቱን እኳ ደለ ምኾነ ነይሩ ምክንያቱ ውሽጣዊ ጉዳይ ናቱ ዋላ እኳ ናይ ኢትዮጵያ ኩነታት ይሕመናን ከም ሰብ መጠን ከም ጎረቤት መጠን ናይቲ ህዝቢ ስቃያት ዘገድሰና እንትኾነ ኣብ ውሽጣዊ ጉዳዮም ካ ኢድካ ክትእቱ የብልካ ንዝብል ክትቅበሎ ትኽእል ኢኻ ንዓና ግን ከይፈተና ኤርትራዊ ማለት እዩ ከይፈተና ኣብዚ ጉዳይ እዚ ክንዋሳእ ዝገብረና ምክንያት ኣለዎ መዓልታዊ ኣብቲ ሃገራዊ ቴሌቭዥን ናቱ ዝግበር ዘሎ ኩነታት ምስ እትርኢ ብልፅግና ዝገብሮ ዘሎ ኩነታት ብፍፁም ሸለሊልካዮ ክትሓልፍ ትኽእል ነገራት ኣይኮነን መጠነ ሰፊሕ ዝኾነ ጎስጓስ ኣንጻር ኤርትራ ምጅ ጀሚሮሞ ዘለዉ መጀመርያ ብፅምዶ ዝብል ዝገብርዎ ዘለዉ መንርአ ነቲ ፅምዶ ናበይ ክወስድዎዮም ሽዑ ናበይ ክንሰግርና ኩሉ ክተሓዘልኩም እየ Coalition or unholy alliances. It's not a single enemy, but a pact of destruction. An alliance operating under the name that means connection or cohesion. Simidu. But this is not a connection of peace. It's a coalition of chaos. A group of internal factions and foreign powers bound by a single desperate goal to destabilize the country and overthrow its government by any means necessary. At the heart of this plot is a hardline faction of the Tigray People's Liberation Front, TPLF. This is the same leadership that led the nation. ከም ትሪእዎ ዘለኹም እቲ ቀዳማይ ታርጌት ኮይኑ ዘሎ ፅምዶ ዝብል ኮንሰፕት እዩ ካብ ፅምዶ ምስ ቀፀልካ ድማ ነዞም መራሕቲ ናይ ህወሓት በዚ ናይ ሰይጣውንቲ ዝመስል ስእልታት እናገበርካ እንተሰኣልካዮ መዓልታዊ ፍሉይ ነገር ዘምፃልካ ይመስል ግን ምናልባት ነዛ ፅምዶ ኣብዚያ ጥራይ ዘጥቅዕዋ ዘሎ ከይመስለኩም ነቲ ፅምዶ ዝበሃል ናይ 50 ዓመት መስርሕ ኢሎም እዮም ዝሃርምዎ ዘለዉ ከርእየኩም እየ ደይ ተንክፍዎ ፖለቲካዊ ጉዳይ ናይ ኤርትራ ከምዘየለ ከርእየኩም እዮም ዝሓፅር ዝበለት ሜቢ 5 ሚኒትስ ከጥንስሱ ጊዜ አንስቶ በኢትዮጵያ ላይ ክህደት ሲፈጽም ከጠላቶቿ ጋር ሲያሴርና ብሔራዊ ጥቅሟን ሲጎዳ ኖሯል። የዚህ ቡድን የ50 ዓመታት ታሪክ ለዚህ ምስክር ነው። የቡድኑ ከትጥቅ ትግል ጊዜ ጀምሮ የኢትዮጵያን ብሔራዊ ጥቅም የመናድ ጉዞ ከየት ይጀምራል? አብረን እንመልከተው። ሕጂ ነቲ ህወሓት ከዘንጥሉ ዝገብርዎ እንዲሁም ነቲ ቃልሲ ናይቲ ህወሓት ኢሎም ማዕርማዕርዩ ግን ነቲ ቃልሲ ናይ ህዝቢ ኤርትራ ምስ ህወሓትን TPLF and EPLF visible ሽም ዝገብርዎ I don't want to show you too much about it ናቶም nonsense again ነዞም እቶም reference point ዝኾኑ ዘለዉ እዚ በዓል እዚኦም ቢመስል ግንኙነት የጋራ ዓላማ አለን ባሉበት ሰዓት ተባብሮ ይሰራሉ አንዱ የዛኛውን ዓላማ ሊጋፋ በሚሞክርበት ሰዓት ወደ ጠብ በትክክል ጊዜ ተመሳሳይ የፀቡም እዚ ከም ትሪእዎ ዘለኹም እዚ በቃ ኣብ እርጋኑ ዝፀይቐሉ ሰብኣይ
ዝገብሮ ዘሎን ዝኸዶ ዘሎን መንገዲ ናይ ባሕቂ ዝሕዝን እዩ እጂ ክልቲኦም ቶም ህወሓትን ህዝባዊ ግንባርን ናይ ቀደም መሻርክቲዮም ንኢትዮጵያ ንምዕናው ኩሉ ግዜ ፀገም ምስ ፈጠሩን ሽግር ምስ ፈጠሩን እዮም እናበሉ ኤሊትናቶም ኣብ ዝተፈላለየ መድረክ ንኤርትራ ምዝንጣል ኮይኑ ዘሎ እጂ ግን ሕልፍ ዝበለ ቀደምሲ በዛዓ ሰብ ገለ ይብፅሓና እዩ ገለ ዝብል እንዲ ነይሩ ዘረባናቶም እጂ ግን ቁርብ ስግር ዝበሉ ይመስሉ ረእይዎስ ከብዚ ይባል ነበር የአስመራ መጀመሪያ ስማ ዱባሯ ነው አሁን ትንሽ ከዛ ቦታ ላይ ፈቀቅ ብሎ ነው አስመራ የተቋቋመ ደግሞ ጥንት አራት ጎሳዎች ይጣሉ ነበር ከአራቱ ጎሳዎች አንዱ የኦሮሞ ጎሳ ነው እዛ የነበረው ማለት ቀድሚ ሕጂ ናይ ሰብኣይ ከም ጻልኩም ከለኹም ሲ ተብሉ ነይሩ ዘብል ነይሩ ክላ ክንደ ዓጃዋት ኢልና ኢና ክንሰምዕ ገጾም ትርሓቅ ግረፎም ነይበሎም እዚኦም ሃውተት ይብል ነይሩ ነዛ ዘረባናቱ ምናልባት ንኣቢ ሳማኺርዎ ኾነ ኣቢ መፅኡ ድባርዋ ዝበሃል ናትና ከም ዝነበረ ናይ ኦሮሞ ከም ዝኾነን ባሮንቱ ዝበሃል ናይ ኦሮሞ ከም ዝኾነን ስለዚ ኤርትራ ናይ ኦሮሞ ንግስነት ከም ዝነበረ ወይ ኦሮማዊ ከም ዝነበሩ ዝገልፅ ዘረባ ተዛሪቡ ነይሩ ከም ትሪእዎ ዘለኹም ቅድሚ ስመራ ድባርዋ ዝበሃል ነይሩ እሱ ናይ ኦሮሞ ንግስነት ከም ዝነበረ ሓደ ካብቶም ነገስታት ኦሮሞ ከም ዝነበረ ኣብቲ ኣስመራ ዝበሃል እውን ከምኡ ናይ ኦሮሞ ታሪክ ከም ዘሎ እዮም ዝነግሩ ዘለዉ ንባሮንቱ ይሓዋውሱ ስለዚ ኤርትራ ምስ ኢትዮጵያ ትብል እታ ኢትዮጵያ ሃገር ገዲፎም ኤርትራ ምስ ኦሮሞ ኮኔክት ክገብርዋ እዮም ዝፍትኑ ዘለዉ ስለምንታይ ከምኡ ገብሩ ኣለዉ ምክንያቱ ኣብዪ ኣሕመድ ኩለንተን ካርታ ስለ ዝተቃፀላ ባክ ቱ ናይ መወዳእታ ካርዲ ማለት እዩ ኦሮሞ ኣነ ንኦሮሞ ኢምፓየር ወይ ናይ ኦሮሞ ህዝቢ ዝለዓለ ሓይሊ ክፈጥር ኢለ ዝመፃኹ እየ ስለዚ ንኦሮሞ ንኣዲስ ኣበባን ሒዝካ ንኦሮሞ በጃ ሕለፉለይ ተኸላኸሉለይ እያ እዛ ዘረባ እዚኣ ይመፁ ካለዉ ስልጣነ ናትካ ዝነበረ ባሕሪ እውን ናትካ እንተተዓዊትና ክሳብ ኒዮ ክትበፅሕ ትኽእል ኢኻ ከተስፋሕፍሕ ትኽእል ኢኻ ኢሉ እዩ እቲ ናይ ኦሮሙማ ዝበሃል ኣጀንዳ ብታሕቲ ታሕቲ ይዝረባ ኣሎ ኣብ ሕቡእ ኣኼባታት ይዝረባ ኣሎ ክበሃል ፀንሐ ብግልፂ ኣብ ደገ መፅኦም ይዛረብዎ ኣለዉ ስለዚ ኤርትራ ናይ ኦሮሞያ ናይ ኢትዮጵያ ምባል ገዲፎም ናይ ኦሮሞ ይኮነት ወላ ናይ ጅን ዕፍሪት ኣይኮነት ንፈልጥ ኢና ግን እቲ ናቶም ዘረባ ናበይ ገፁ ሰጊሩ ከም ዘሎ ንምፍላጥ ዝኣክል እዩ ስለዚ እንታይ ዓይነት ጎረባብቲ ከም ዘለኹም ፅቡቅ ጌርኩም ፍለጡ እዚኣቶም ክፀግሙ ከለዉ ክጥዕሞም ከለዉ እንታይ ክሓቱ ከም ዝኽእሉ መስኪን ኤርትራዊ ኩሉ ግዜ ሓዳጊ እዩ ኣብ ብዙሕ ግዜ ኢትዮጵያ ሕድገት ገይሩ ምሳቶም ሰላም ከገብር ዝደሊ እዩ ጎረባብትናዮም ኣመናብርትናዮም ዝብለ ተሓሳስባ ኣለዎ ግን ሓደ ግዜ እቲ ጎረቤትካ ብፍላይ እቲ እሊት ናይ ጎረቤትካ እንታይ ይሓስብ ምፍላጥ ኣገዳሲ እዩ ብኡ መንፅር ድማ ስትራቴጂ ናይ ነዊሕ ዘላቒ ስትራቴጂ ናትካ ነዚኣቶም ቼክ ክገብር ዝኽእል ክኸውን ክኽእል ኣለዎ ኣስዋይ ሓደ ካብቲ ታሪካዊ ፀላኢ ባዕላቶም ንሕና ይበልናዮም ታሪካዊ ፀላእትና ክንብል ዝግባአና ንሕና ክነስና ንግሆ ምሸትን ታሪካውያን ፀላእትና ዝብሉና ንኤርትራ እዮም ስለዚ ንዓና ንግብፅን ኣብ ነፍሲ ወከፍ ዝኸፍትዋ ታሪካዊ ፀላእቲ ዝብሉና እንተር ኮይኖም ስለዚ ክልተና ምስ ግብፂ ዘለና ሽርክነት ክንዕብያ ክንክል ኣለና I know some people are not ግብፂ ዝእመን ሃገር ኣይኮነን ዝብሉ ሰባት ኣለዉ ነፍስኻ ጥራይካ ተኣምን ኣብ ዓለም ንሃገር ኣሚንካ ኣይትኸይድን ኢኻ ግን ነፍስኻ ኣሚንካ መሻርክቲ ምውሳኽ ድማ ፅቡቅ እዩ ንግብፂ ኣይትልምናን ኢኻ ንረብሓኣን ንስትራቴጂኣን እያ ክትመፀካ ንዓኻ ክትገብር ኢላ ኣይኮነን ግን ነቲ ዘለካ ኣድቫንቴጅስ ድማ ነቲ ዘለካ ስትራቴጂካዊ ጥቕሚ ወይ እውን ብሉፅነት ተጠቂምካ ክደፍኦም ኣለካ ከተገድዶም ኣለካ ዝብል እምነት ጥራይ ዘለኒ እምበር እቲ ብትሕቲ መጋረጃ ዝተገበረ ዲፕሎማስንካ ኣርኢና ይስርሑ እቲ ክግበር ዘይክእል ዝመስል ዝነበረ ምስ ኣሜሪካ ዝምድና እውን ኣብ ፅቡቅ ዝኾነ ደረጃ ከም ዝበፅሐ ንፈልጥ ኢና ናው let's continue a little bit ነቲ ፊክሽን ንኣብነት ገለገለ ሰብ እንታይ ክብሎ ነዚ ስምዕ ኣቢሉ ክላ እዚኣቶም ካ ፅንፅዋይ ዘይምነዎ ኩሉ ታሪክ ፅንፅዋይ ክትፈልጥ ኩሉ ታሪክ ፅንፅዋይ እዩ ስለምንታይ ንኣብነት ኣብ ህዝባዊ ግንባርሲ ሲሪየስ ለቶም መራሕቲ ኣምላኽ ምሳና መፅኡ ዋጋ ነይሩ እንተዝብሉኻ ዝበፅሐ ህዝቢ ኤርትራ ማእመነሉ ስለምንታይ ታሪክ ከመይ ጌርካ ከም ሲሪየስ ነገር ወሲድካ ብተደጋጋሚ ትምህሮ ዳ እምበር ብሳይንስ ፕሩፍ ትገብሮ ነገር ኣይኮነን ፅንፅዋይ ታሪክ ኩሉ ግዜ እቲ ፅንፅዋይ ግን ብዓቢ ደረጃ ብዓበይቲ ሰባት ብዓበይቲ ክኢላታት ዝበሃሉ ኣብቲ ሃገር ባእታቶም ብተደጋጋሚ ክዝረብ ተሪኻዮ ከም ቅቡልን ንቡርን ኮይኑ ይድውሰን it's just the way it is ስለዚ እዚ ዝገብርዎ ዘሎ ፊክሽን ፅንፅዋይ ንዓና ግን እዚ ፅንፅዋይ ፅልዋ ኣለዎ እዩ ናብ እነዚኣቶም ፓስተራት ገለ እዮም ሓደ ካብቲ ኣገዳሲ ቤዝ ናይ ኣብዪ ኣሕመድ ድማ እቲ ናይ ፕሮቴስታንት ቸርች እዩ ምክንያቱ እሱ ከምኡ ስለ ዝኾነ እቶም ፓስተራትን እቶም ፀለውቲ ኣብቲ ናይቲ ቸርች እቲ ዘለው ኩሉ ግዜ ነቲ ናይ ኣጀንዳ ናቱ እቲ ናይ ባሕሪ ናቱ ብፀሎት ድዩ ብገለ ድዩ ገለ እናገበሩ ሓደ ዝደፍኡሉ እሳቶም እዮም ኣብ ጎኑ ድማ ጠጠው ዝብሉ ኣብ ተደጋጋሚ ድራናዮ እሱ እዩ ወላ እኳ
ናይ ሃይማኖት ሰባሲ ውግን ወረ ውግን ዘይናትካ አይትለ ትእዛዛት ናይ ኣምላኽ ሓንቲ ሲ ዘይናትካ አይትለ እያ ዘይ ሰበይትካ አይትለ ወይ ዘይ ንብረትካ አይትለ እያ ግን ኣባቶም እቲ ሞራል ይቀያየር እዩ ፍሌክሲብል እዩ እቲ ሪሊጅን ዋላ እቲ ፕሪንሲፕልስ ናይቲ ሃይማኖት እውን ፍሌክሲብል እዩ ዘይናትካ ምድላይ ምኽኑይ ንምግባር ብዙሕ ሽጣራታት ዝጥቀሙ እዮም ነዊሕ ርሕቀት ክኸዱ እዮም ንግደፎ ነዊሕ ይዛረባ አሁንም እዛ ከቀሩት ውስጥ አሁን ለምሳሌ በዛ ስም ተሰይሞ ያለ አለ የባሬንቱ አውራጃ የሚባል ባሬንቱ አውራጃ እንደገና ደግሞ ሌላው ከዚህ ሄደ ደግሞ ከዚህ ከጎንደር ነው ሄዱት በነገራችን ላይ የአሁን የኤርትራ ነዋሪዎች ወታደሮች ናቸው ባህሩን እንዲጠብቁ ነው ከጎንደር ከደንቢያ ነው የተላኩት ከደንቢያ አካባቢ ደግሞ ይኖሩ የነበሩ ደግሞ ኦሮሞዎች ናቸው አጼ በ13ኛው ክፍለ ዘመን አጼ አምደ ጽዮን የመጫ ኦሮሞዎችን ይላል የኢትዮጵያ ሕዝብ ታሪክ ነው የሚለው ሰብደ ወደ ክሳክ እንደዚህ ቀልል እዩ ሰብ ክሳክ እንደዚህ የነፋሐኒ ትኳስኒ ፍንጀርን ካብ ጎንደር ዝኸዱዶ ካብ ገለ ዝኸዱዶ ባሕሪ ናይ ባሕሪ ነጋሲ ነቲ ባሕሪ ክሕልው ኢሉ ሓንቲ ላቶም ንሽተይ ክፋል ታሪክ ኣላቶም ነቲ ባሕሪ ናይ ኤርትራ ኣብዘን ዝሓለፋ ድሕሪ ኣክሱማይት ኪንግደምሲ ሓንቲ ግዜ ናብቲ ባሕሪ ተቐልቂሎም ዝብላካ ሳድማቲ ንጉስ ዓምደ ጽዮን ዝበሃል ንሱ ናብቲ ባሕሪ ረጊፁ ከም ዝነበረ ይነገር ነዚኣ ጥራዮም ከም ታሪክ ዝነበሮም ከም ኣብቲ ባሕሪ ንጎሆ ምሸት እንድመላለሱ ዝነበሩ ገይሮም ዝዛረቡ ክንምንታይ ንሽተይ ጫፍ ሒዞም ክውትቱ ከም ዝኽእሉ ድሓን እዚኣቶም ሲ ደለ ምኾኑ ነይሮም ደይጎበጎበ እዮም ዝኸዱ ዘለዉ ክትብሉ ትኽእሉ ኢኹም ወል ባሕርካ ጠቂሶም ዝብልዎ ካስማ አሰብን ያጣችበት መንገድ ምን ይሰማዎታል? ለሁሉም ኢትዮጵያውያን የእግር እሳት ነው። ግን እሱ ፖለቲከኛነት እንደ ፖለቲከኛነቱ አሰብን ያጣንበትን መንገድ እስቲ አጠር አድርገው ቢገልጹልን። ስለ መከላከያ ስናነሳ ቀጥሎ ስለ ባህር ጥያቄ ስለ አሰብ መምጣቱ ተገቢ ጥያቄ ነው። ኢትዮጵያ ባህር በርን አሰብን ያጣችበት አግባብ ተገቢ አልነበረም። ስርቆት ነው። አገር ነው የተሰረቀው። የባህር በር ማለት ለአንድ አገር ሳምባ ነው፣ አፍንጫ ነው፣ አየር መሳቢያ ነው። ከም ትሪእዎ ዘለኹም ባሕሪ ዝኸሰርናሉ መንገዲ እስከ ግልፅ ኣበለልና ከመይ ይስማዓካ ዘይነበረካ ንብረት ዝኸሰርናሉ ሲ ከመይ ይስማዓካ እስከ ንገረና ዓሰብ ዝኸሰርናሉ መንገዲ ሲ ንዓኻ ከመይ ይስማዓካ እዮም ዝብሉ ዘለዉ ከም ዘረባ ንኩላቶም እዮም ዝሓትዎም ከምዚ ልክዕ ክላሲካል ሕቶ ገይሮም እዮም ዝወስድዎ ብተደጋጋሚ ድማ ባሕሪ ዝኸሰርናሉ ከመይ እናተባህለ እዩ ዝዝረብ ስለዚ ስርቂ ተፈፂሙ እዮም ዝብሉ ዘለዉ መጀመርያ ባሕሪ ማለት ሳምቡ እዩ ኣፍንጫ እዩ ጎረሮ እዩ እናበለ እዮም ዝገልፆ ዘሎ ጎረሮኹም ዳትበተኹም በረይ ንስኻትኩም ብዘይ ጎረሮኹም ከተተንፍሱ ትደልዩ ህዝቢ ኢኹም ርኢና ሳምቡእኩም ዳትፍረስ ንሕናስ እንታይ ሞ ክንብለኩም ኢና ካልእ ንብሎ ይብልና ወስቑሎም እስከዚኣቶም በላ ዝግብኦም ሰባት እዮም ስቶለን ካንትሪ ዝተሰርቀ ኢኻ ይብለካ ኣለብዚ ሎስ ኢዝ ካራክተራይዝድ ኣዘ ሊጋል ሰፐሬሽን በት ኣዘ ቴፍት ኖት ከም ሕጋዊ ምፍልላይ ዘይኮነ ስርቂ ከም ዝነበረ እዚ እዚ ከዓ ናይ ሓደ ሃገራዊ ሉላዊ መሬት ከም ዝተሰርቀ እዩ ዝብል ዘሎ ሰሪዕካ ዝወሰድካዮስ ከም ናትካ ጌርካ ምውሳድ ደን እቲ ዋንኡ ምስ መለሶ ድማ ተሰሪቕኒ ኢልካ ምዝራብ ጉድ ናይ ዚኣቶም ኣበይ ከም ትጅምሮን ኣበይ ከም ትውድኦን ከማና ይርዳእካኒ ቀፂሉ ኢትዮጵያ ብፍጹም ኣይተገዝአትን ንብላ ኣሎ ግርም ዋይ ፊክሽን the speaker views that the loss of the port as a betrayal of the never kneeled legacy ዘይተገዝአ ተገር እያ ይብላ ኣሎ ስለዚ ኣብ ደገ ባሕሪ ዝተመንጠለና ከም መቕፃዕቲ ናይቲ ዘይመንበርካኽና ኢሎም እዮም ንዑ መንጢሎምና ይብላ ኣሎ ስለዚ ኣይተገዛእናን ዝብል ፅንፅዋይ ንሪኦ ኣለና መቸም ታሪክኩም እዩ ከም ድሌትኩም ፌክ ድዩ ዋላ ሓቂ ድዩ ከም ድሌትኩም ክኸውን ይኽእል እዩ እቲ ናትኩም ድሌትኩም በሉ ኣምና ዲቤቲንግ እዩ ኤርትራ ግን ናትኩም ኮይና ይትፈልጥን እያ ተዘረባናትና ብዝኾነ እዚኣቶም ብዙሕ ግዜ እታ መወዳእታ ትሪእዋ ኣለኹም TPLF and EPRDF are blamed for the implementing ethnic division ስለዚ ናይ ኢትዮጵያ ፀገም ናይ ኢትዮጵያ ኣፍ ደገ ባሕሪ ምስኣና ኩሉ እሳቶም እዮም ሃንዲሶሞ ዝብል ዘረባ እዩ ዘለዎ እቲ ኢህደግ ዝበሃል ንኢትዮጵያ ዘዳኸማ ንሱ ስለ ዝኾነ ናይ ባሕሪ ምስኣና ይኹን ካልእ ዘኤትኒካዊ ምብልላዕናትና እሳቶም እዮም ፈጢሮሞ ዝብል ዘረባ እዮም ዝጥቀሙ ዝኾነ ብሓደ ጌርካ ነቲ ዝገብርዎ ዘለው ሓደጋ ንምፍጣር ህወሓትን ኤርትራን ብሓደ ልጊብካ ኩናት ንክትገብር ዝገብርዎ ዘለው ጎስጓስ ምስ ስለ ዝኸዶም እዩ ሓንቲ ኣልጀዚራ ብዘ ፅብቕቲ ኣርቲክል ፅሒፎምሎም ነይሮም እንታይ ዝብል ይመስልኩም እዛ ሃገር እዚኣሲ ስለምንታይ ኩሉ ግዜ ኩናት ዘጋጥማ what's wrong with this country why Ethiopia's conflicts keep returning the question Ethiopia's national dialogue cannot avoid ስለዚ ኩናት ናይ ኢትዮጵያ ኣብ ኢትዮጵያ ኩናት ውሽጣዊ ኩናት ማለት እዩ ቀፃሊ ዝመላለስ ስለምንታይ ዝብል ሓደ
ጽቡቕ ዝኾነ ኣርቲክል ወሪዱ ነይሩ ተቐንደ ፀገም ይብልዎ ኣብዚ ፀገሞም ደዝፍትሽ እኮ ጽቡቕ እዩ conflicts in Ethiopia keep returning because the 1991 political settlement didn't solve the national building problem. It just moved it to the regional states. እቲ ናይ 1991 ከም ሃገር ዝቆመትሉ ኢትዮጵያ ማለት እዩ ከም ሓዳስ ሃገር ዝቆመትሉ እታ ገባብቲ ነቲ ሃገርቲ ነቲ ናይ ሃገር ኔሽን ቢልዲንግ ህንፀት ሃገር ብትክክል መንገዲ ይገብሮ እንታይ ዳ ናብቶም ክልላት ኣሰጋጊሩ ገዲፍዎ ስለዚ ናይ ኢትዮጵያ ፀገም እንታይ ይብለኩም ኣሎ identity versus territory እንታይ ማለት እዚ regional governments become more than administrators they become centers for ethnic identity they created a hierarchy where some citizens are seen as natives and others as outsiders ሓንቲ ነገር ክነግረኩም እየ እዚኣ ምናልባት ኣብዚ ደንበ ተቃውሞ ኩሉ ግዜ ዘኮማስዕዋ ዝመላልስዋ ዘረባ ኣላ ደይመ ኢሎም ሽግር ናይ ኤርትራ ስለ ዝፅውዕ ኢኻ ዝብለኩም እዚኣ ሓደ ቅድሚ ናፅነት ኤርትራ ምንታይ ተመሃቂላ ነይራ 9 ኣውራጃታት ነይሮማ ሰንሒት ሰምሃር በርካ ሳህል ኣክሎ ጉዛይ ሰራዬ ሓማሴን ነበልካ ምናልባት ሓንቱ እንግዲህ ተንካልያ ነበልካ ገዲፈን ተለኹም ኣለውለይ ከምዚ እናበለ ይፅዋዕ ነይሩ ኣብቲ ግዜ እቲ ሰብ ኣይደንቲቲ ናቱ ከመይ ነይሩ ቅድሚ ናፅነት ኤርትራ ኣነ ኤርትራዊ እየ ዝብል ውሑድ እዩ ነይሩ ሰኣን ንቅሓት ክኸውን ይኽእል ሰኣን ትምህርቲ ክኸውን ይኽእል ግን እቲ ዘረባ ወላ እውን ኣብቲ መጀመርያ ናይ ናፅነት በውራጃታት ኩዕሶ ይካየድ ነይሩ እቲ ኣውራጃ ስልክዕ ከምዚ ኣይደንቲቲ ትቁፀር ነይሩ ተዲኹም ንሎም ወዲ ሰንሒት ናይ ሰንሒት ዝብል ገለ ደርፍታትን ጭሯሕታትን ነይሩ ኣክሎ ግዜ ከለ ዝብል ከምኡ ሰራየ ዝብል ከምኡ ሓማሴን ዝብል ከምኡ ባርካ ዝብል ከምኡ ሳሕል ዝብል ከምኡ ሕጂ እንታይ እዩ ናብ ኣይደንቲቲ ገፁ ዝኸደ እዩ ተዲኹም ኣብ ነሲ ኣብ ሰንሒት ሓደ ዓይነት ኤትኒክ ኣይኮነን ዘሎ እዚኣ ክትጠቃለልና ኤርትራ ዳይቨርስ ሃገር ስለ ዝኾነት ኣብ ሰንሒት ብሌን ኣሎ ትግረ ኣሎ ትግርኛ ኣሎ ሰለስተ ብሄር ኣሎ ሳሆ እውን ኣሎ ኣሳውርተ ስለንብል ሳሆ እውን ኣሎ እዚ 4 ብሄር ኣሎ ኩናማ እውን ነይሩ ኣብቲ መጀመርያ ኩናማ እውን ኣብ ከረን ነይሩ ሕጂ ወላ እኳ ትሰንሒት ዝብል ኣይደንቲቲ ይሰርሕ እንተነበረ ኩሉ ነገር ግን ዘብላ ይነበረ ኣብ ሓማሴን ድሕሪ ከይድካ ሜቢ ሳሆ ህሉ ኾን እዮም ትግረ እውን ውሕድ ክህሉ ኾን እዮም ዝበለሰ ትግርኛ ይመስለኒ ሰራየን ተኸይድካ ሳሆ ኣለው ኣክሎ ጉዛይን ድሕሪ ከይድካ ሳሆን ትግርኛን ኣለው ሕጂ እንታይ ዘርየካ ወላ ተኣከለ ዝብል ኣከለ ጉዛይ ዝብል ኣይደንቲቲ ሓያል ዝኾነ ኣይደንቲቲ ተፈጢሩ እንተነበረ እዚኦም ነገራት እዚኣቶም ወላ እኳ ፅባቐ እንተለዎም ንምምሕዳር ዘገልግሉ እንትኾኑ ግን ዳርጋ በቲ ግዝኣት ናይ ብሪጣንያ ከም መፈላለይን ከም መባእስን ገይሮም ስለ ዝሰርሕዎም ዝነበሩ እቲ ኣይደንቲቲ ናብ ባእሲ ወስደካ ኸልል ልክዕ እዚ ክልል ናይ ኢትዮጵያ ተጋሩ ኣምሓሩ ኦሮሞ ገለና በልካ እንድሕር ከይድካ ናቶም ዝገደደ እዩ ካባና ዝገደደ እዩ ካብቲ ኤትኒክ ዝብለ ዝብገስ ብሌን ትግርኛ ትግረ እናበልካ ብኡን ተመቒልካ እቲ ሃገር እንታይ ትኸውን ንኸትመቓቕላ ቀሪብካ ኣለኻ ማለት እዩ ሕጂ እቲ መሰረታዊ ገይሩ እቲ መንግስቲ ዞባታት ምስሪቱ ኣነ ወዲ ዞባ ኣንሰበያ ክትብል ትኽእል ኢኻ ግን መፈክሪ ይኮነን ወይ እውን ኣይደንቲቲ ናትካሲ ኤርትራዊ ኮንኩና ወዲ ዞባ ኣንሰባይ ጥራይ ክትብል ኣይትኽእልኒ ኢኻ ጀስት ደዝ ሜክ ሰንስ ኣብ መወዳእታ ድማ ኮሚክ ክኸውን ዘለዎ ሃገርን ኣውራጃን ወይ ሃገርን ዞባን መተኻኽእቲ ክኾኑ የብሎም ዞባ እዩ ንምምሕዳር ጥራይ ኢኻ ትገብሮ እቲ ሃገር ግን ሃገር እያ ስለዚ ኣብቲ ሃገር እዩ እቲ ህዝቢ ዝከዓስል ዘሎ እቲ ዞባ ንምምሕዳር ጥራይ ካልኣይ ድማ እቲ ዞባ ንኣብነት ወዲ ዞባ ኣንሰባ እንተኮይንካ ኣብ ዞባ ደቡብ ዘይትነብር እንድሕር ኮይንካ እንታይ ጌርካ ኣለኻ ክልተ ሃገር ኢኻ ፈጢርካ ዘለኻ ወዲ ዞባ ደቡብ ኮይኑ ናብ ጋሽባርካ ከይዱ ክነብር ከም ስደተኛ ዝነብር እንተኮይኑ እንታይ ጌርካ ኣለኻ ኣብ ውሽጢ ሃገር ካልእ ሃገር ኢኻ መስሪትካ ዘለኻ ልክዕ ከምኡ ተጋሩ ኣብ ኦሮሞ ክኸዱ ከለዉ ወፃእተኛታት እዮም ከም ስደተኛታት እዮም ዝቁፀሩ ደቂ ዓዲ ይኮኑ ደቂ ደገ መፂኦም ነዚ ዓድና ወሪሶም ኢኻ ትበሃል ኣምሓሩ ከምኡ እዚ ኮንሰፕት እዚ ድማ ነቲ ሃገር ከም ሃገር ኣይቐፅላን እዮም ዝብሉ ዘሎ ስለዚ ፀገም ናቶም ናባና ከስግሩልና ክደልዩ ከለዉ ኩሉ ግዜ እቲ ነቲ ናቶም ንዓታቶም ኣብ ሽግርን ዓዘቕትን እትይዎ ዘሎ ናብ ኤርትራ ከስግርዎ እዮም ዝፍትኑ that's what they do ንሓዋሩ ከም እዮም ዝፅዕሩ ኣይሰልጦም ስለ ዝኾነ እምበር ኤርትራዊ እንኮ ኣብዘን 35 ዓመት ዝዓበየ ውፅኢት ናይቲ ሃገር ኢልና ክንጀሃረላ ንኽእል እንተላ ኮይና ሓድነት ናይ ኤርትራ ዝያዳ ስለተሰርሐሉ እቲ ህዝቢ ድማ ብሃገሩ ብኤርትራውነቱ እምበር ብዘብኡ ዝኮርዕ ወይ እውን ናይ ዞባ ፍሉይ ስምዒት ገይሩ ነቲ ሃገራውነት ክዓብስ ዝኽእል ስለዘየለ እዩ ኤርትራ ናይ ኩልና ኩላታ ሃገር ድማ ንኩሉ ማዕረ ትብፅሖ ዝብል ኩልና ክንደፍኣላን ክንጉስጉሰላን ነፍሲ ወከፍ መዓልቲ ክንዝክራ ዘለና ኢና ተኸባቢርና ውሕዳት ህዝቢ ኢና ኣይኖ ገሊኦም ብዙሓት ኢና ንብል ኢና ግን እቲ ሓቂ ግን ውሕዳት ኢና ምስ ከባቢና ወዳዲርካ ኩሉ ነገር ሬሾ እዩ 37 ሚልዮን ኣብ ሱዳን እንተሎ ኮይኑ 100 ሚልዮን ዝኾን ካብ ኢትዮጵያ እንተሎ ኮይኑ ንሕና ወላ 5 ሚልዮን ንኹን ወላ 10 ሚልዮን ንኹን ውሕድ ህዝቢ ኢና ሬላቲቭሊ ስፒኪንግ ስለዚ ንዓና እምንዓረ ዝኾነ ሓድነት እዩ ዘድልየና እምንዓረ ክንከውን ክእል ኣለና ኢና ንብል ንሳቶም
existential politics is this because power is tied to land and identity, losing an election or territory feels like a threat to group survival. ስለዚህ ፖለቲካ ናቶም ብመሬትን ብሄርን ስለ ዝምርኮስ ዝኾነ ይኹን ምርጫ ወይ እውን ስልጣን ናይ ዓቢ ቦታ ምስዓር ማለት ንህላዌኻ ዓቢ ሓደጋ ዝምፃልካ ወላ መሬትካ ምኽሳር እውን ከምኡ እዩ ስለዚ ትፋኖ ዝበሃል ኦላ ዝበሃል ህወሓት ዝበሃል ኩላቶም ዝቃለሱ ዘለዉ ንኸምኡ እዩ ጉዳይ ናይ ወልቃይት ተሪኻ ድማ ክልተ ብሄራት ናተይ ኢልካ እውን ኣብ ከቢድ ኩናት ክእተወሉ ዝኽእል እቲ ኣብ ፈደራል ዘሎ መንግስቲ ድማ ነዚ ካርድ እናተጠቀመ ከባልዖም ዝደሊ ምዃኑ ድማ ይዛረብሎ ስለዚ እቲ ፀገም ናይ ኢትዮጵያ ዘይተወደአ ዘይተሰርሓሉ ዘይተፈትሐን ሃገራዊ ህንፀት ዳኣ እምበር ናይ ደገ ሓይልታት ናይ ደገ ታሪኻውያን ፀላእትኻ ዝፈጥርዎ ዘለዉ ሽግር ከም ዘይኮነ እዮም ዝነግርዎም ዘለዉ ነቲ ኩነታት ተቐቢሎም ቅልጥፍ ኢሎም ክሰርሑ እንተዝጅምሩ እቲ ሽግር መቐለለ ነይሩ ግን they are not just doing that they're absolutely ነቲ ፀገሞም ናብ ደገ ሰዲዶም ናብ ደገ ጉሒፎም ሽግር ክንዲ ዝፈትሑ ካልእ ድራማታት ኣብኡ ኣቐዲሞም ክኸዱ እዮም ዝመርፁ ዘለዉ ዋላ እዚ ዲያሎግ ዝበሃል ዘሎ እጂ ነቲ ዘሎ ፀገም ነቲ ኮር ኢሹስ ክፈትሕ ዝደሊ ወይ እውን ከምኡ ሸውሃት ዘለዎ ከም ዘይኮነ ንፈልጥ ኢና እንታይ ዳ ነቲ ኩነታት ሳክት ናብ ድራማታይዝ ዝኾነ ኩነታት ኣሰጋጊርካ ነቲ ህዝቢ እናበላዕካ ምንባር እንተደይ ኮይኑ ካኪኖ ዝሰገረ ዝኾነ ይኹን ፋይዳ ከምፅእ ዝኽእል ኩነታት ንርኢ ኣለና so because of this and others እቲ ኩናት ኩሉ ግዜ ይቕፅል ማለት እዩ to pay the highest price once again. And for them to return to their villages, to their homesteads, when under the current administration of West Tigray, that will be impossible. That will be too much insecurity around that issue. So they need some kind of security guarantees, either by the national federal government or that the territory should be returned under the administration of Mekele. Many analysts warned that the Pretoria Agreement stopped the fighting without resolving the deeper disputes that caused it. It is a cessation of hostilities agreement, just silencing the guns were the objectives. So the root causes for the war in 2020 to 2022 are not addressed in the Pretoria Agreement. And this is coming back to haunt Tigray and Ethiopia as we speak. Three major issues remain. ብሓፈሻ እቲ ታይም ዝብሉ ዘለዉ እቲ መሰረታዊ ፀገም ናይቲ ቅድሚ ነቲ ኩናት ናይ ትግራይ ዝወልዖ ብመሰረቱ ስለ ዘይተፈትሐ እቲ ውዕል ፕሪቶሪያ ተባሂሉ ዝፍከር ድማ ብዙሕ ግዜ ዝደጋገም ንሱ ነቲ ብረት ተኽሲ ናይ ብረት ጠጠው ዘብል ነቲ ሆስቲሊቲ ነቲ ብረትን ነቲ ውግን ጠጠው መበሊ ዳ እምበር ፖለቲካዊ መፍትሒ ይኮነን ድሕሪኡ ቀፂሉ እቲ ፖለቲካዊ መፍትሒ ክስዕብ ነይርዎ ንዑ ድማ ክገብርዎ ድልውነቶም ብዙሕ ይረአ የለን መርኣያ ናይዚ ኩሉ ንሪኦ ዘለና ኩነታት ድማ እንታይ ይፍጠር ኣሎ እዮም ዝብሉ ዘለዉ እቲ ኩነታት ናብ ዝገደደ ነዚ ፖለቲካዊ መፍትሒ ክሳብ ዘይገበርካሉ እቲ ኩነታት ተመላሊሱ ንትግራይን ኢትዮጵያን ነቲ ፈደራልን ናብ ኩናት ክመልሶም ከም ዝኽእል እዩ ዝበሃል ዘሎ Unresolved. First, territory. Large parts of Western Tigray remain under the control of Amhara forces and federal troops without representation. Many in Tigray feel sidelined by a federal government in which they have little influence. And third, displacement. Nearly 1 million people are still unable to return. ብሓፈሻ እንታይ እዮም ዝብሉ ዘለዉ ኣብዚ ትግራይ ሰለስተ ዓበይቲ ፀገማት ኣለዉ ኣብዚ እዋን እዚ ሓደ ካብኡ እቲ ትግራይ ዝበሃል መሬቱ ተወሲዱሉ ኣሎ መሬቱ ከምልስ ደሊ ካልኣይ እቲ ትግራይ ዝበሃል ጠቕላላ ውክልና ኣብቲ ፖለቲካዊ ሲስተም ናይ ኢትዮጵያ የብሉን ኣብዚ እዋን እዚ ሳልሳይ ድማ ዝተመዛበለ ልዕሊ ሚልዮን ዝኾኑ ህዝቢ ኣለዎም ናብ ዝምለሶ ቦታ የብሉን ስለዚ እዚ ንግዜ ዝግደፍ ጥራይ እምበር ናብ ኩናት ክወስድ ዝኽእል ኣርስቲ ምዃኑ እዩ ዝንገር ዘሎ ናው እቲ ኩነታት ብካልኦት ክግለጽ ከሎ እቲ ኩነታት ነዚ ዝመስል ዘሎ ትግራይ ኣብ ክልተ ቦታታት ኣለዎም እቲ ዝሓጥዎ ዘሎ መሬት ክልቲኡ ቦታታት ድማ እዩ እቲ ኩናት ከጋጥም ዝኽእል ድሮ እቲ ሓደ ቀዳማይ ኩናት ኣብቲ ሸረሪና ዝበሃል ቦታ ከም ዘጋጠመ ዝዝከር ኮይኑ ሕጂ ድማ ናብ ራያ ቆቦ ወይ እውን ኣብዚ ደቡባዊ ክፋል ናይ ትግራይ ክጋጥም ዝኽእል ኩናት ከም ዘሎ እዮም ዝነግሩ ዘለዉ እዚ ጉዳይ እዚ ድማ ናይ ግዜ ሕቶ ፈኸም እናበለ ናብ ኩናት ገፁ እናማዕበለ ዝኸይድ ዘሎ ምዃኑ እዮም ዝነግሩ ዘሎ ብዙሓት በዚ መንፅር ክንሪኦ ከለና እዚ ኩነታት እዚ እዚ ጉዳይ እዚ ናይ ግዜ ሕቶ እንተደይ ኮይኑ ናብ ኩናት ናይ ምምዕባል ተኽእሎ ናቱ ካብ መዓልቲ ናብ መዓልቲ እናዓበየ እናወሰኸ ይኸይድ ከም ዘሎ ተኽእሎ እዮም ዝነግሩ ዘለዉ ብወገኑ ኣምሓራ ኣብ ፋኖ ዝግበር ዘሎ ኩናት እውን እንተሪኢኻዮ እዚ ጉዳይ እዚ ብልፅግና ዝተፈላለየ ገይማት ይፍትን ከም ዘሎ እዩ ዝንገር ኣብዚ ዝሓለፈ እዋናት ምስቶም ናይ ኦላ ናይ ሸነይ ማለት እዩ ከምኡ እውን ምስ ፋኖ ዝርርብ ከካይድ ይደሊ ከም ዘሎ መንገድታት የናዱ ከም ዘሎ ገንዘብ ክኸፍል ዝኾነ ነገር ክገብር ይፅዕር ከም ዘሎ እዩ ዝንገር ስለምንታይ ከምኡ ኮይኑ እንድሕር ኢልካ ድማ ምክንያቱ
ብላዕሊ ዝመፁ ዘሎ ሓይሊ ኣብ መንጎ ኤርትራን ትግራይን ዘሎ ሕጂ ድማ ምስ ካልኦት ሓይልታት ናይ ኢትዮጵያ ዝግበር ዘሎ ኪዳን ይርዮ ስለ ዘሎ ንሱ ነዞም በላዕቲ ውዳቕ ኣብ ኣዲስ ኣበባ ኪቦም ዘሎ ባእታቶም ዝኾነ ይኹን ፃፀዎም ክቐትል ከም ዘይክእል ስለ ዝፈልጥ እንተወሓደ ነቲ ኦሮማራ ዝብልዎ ዝነበሩ ኣንጻር ትግራይ ዝዓተቐሉ ኣብ ገለ ፖይንት ነቶም ፋኖ ናቡ ክመልስ ነቶም ኦላ እውን ክመልስ ዝኽእለሉ መንገዲ እንተሎ ኩሉ ዝከኣሎ ክፍትን እዩ እንተዘየለ ነዚ ሰሜን ዘሎ ብምሉእ ህዝቢ ክሓብር እንተገዲፍዎ ልዕሊ ኩሉ ድማ ትፅምዶ ናብ ዝለዓለ ደረጃ ክኸይድ እንድሕር ገዲፍዎ ኣብይ ኣሕመድ ዝመፆ ዘሎ ማዕበል ዝመፆ ዘሎ ከምሲል ዝጠፈ ይመስለኒ ማይቢ ናይ ዓሻ ክኸውን ቆልዓ ክኸውን ይኽእል ግን ሞት ዝጠፈ ኣይኮነን ወታደር ዝነበረ ስለ ዝኾነ ዝመፁ ዘሎ ኩነታት ኣይኮነን ብሓደ ተኣኻኺቦም ዓብይ ስትራቴጂካዊ ሓገዝ ዘለዎም ኣይኮነም ብዓብዩ እቲ ኩነታት ንሱ ንዕኡ በይናቶም እውን ክሳዕ ክንደይ ሽግር ፈጢሮም ከም ዘለዎ ተፋኖ ይኹን ተኻልእ ንሪኦ ኣለና ሓደ በሉለይ እዚ እቲ ሓደ ክፋል ጥራይ እዩ ምክንያቱ በብዙሕ መንገዲ ክጥምቶ ዘለካ ኣርስቲ እውን ስለ ዝኾነ ካልኣይ ኣርስቲ ንሕና ንሰሜን ናትና ክንጥምት ኢና ድሕሪኡ ንምዕራብ ናትና ክንጥምት ኢና ንኩሉ እናማእከልና ክንከይድ ኣለና ሓደ ካብዚ ኣብዚ እዋን እዚ ኣዛራቢ ዝናኾነ ዝመፁ ዘሎ ጉዳይ ናይ ሑቲ ናይ ኣንሰራላን ናይ ስዑድያን እዩ Yemen is facing the highest risk of large-scale conflict since the 2022 truce came into effect. The internationally recognized government says that the army has launched a military operation against the Ansarullah Houthis. The rebel group has carried out a series of attacks on government forces which are backed by Riyadh. It's also targeted sites across the border in Saudi Arabia. The UN Security Council has expressed concern at the escalation, saying it threatens regional security. It's urged the Houthis to refrain from further attacks and use dialogue to reduce tension. Well, the Houthis are backed by Iran and control the capital Sana'a and the northwest, including most of the Red Sea coastline. The internationally recognized government controls much of southern and eastern Yemen. The Houthis' latest attacks have targeted Marib and Hadramaut. That's where most... Okay, ሕጂ ትሪእዎ ዘለኹም ኣብዚ እቲ ኣብ መንጎ ኢራንን ኦልሬዲ እቲ ናይ ኣብ መንጎ ስዑድያን ኣንሰራላ ሑትን ዝግበር ዝነበረ ኩናት ናበይ ገጾም ኣብ መወዳእታ እዚኣ እዮም ክገብሩ ዝኽእሉ ዊኒውዳት እንታይ ክገብሩ ይኽእሉ የመን ናብ መጠነ ሰፊሕ ኩናት ሕድሕድ ክእትውዋ እዮም ንሑቲ በቶም የመናውያን ካልኦት መንግስቲ የመን ዝብልዎ ብስዑድያን ብካልኦትን ዝድጎምን ዝሕገዝን መንግስቲ ንሱ ኣንጻር ሑቲ ከም ዝዋጋእ ክገብርዎ እዮም ስለዚ የመን ኣንጻር የመን ክገብርዎ እዮም ብርግፅ እቲ ገይም ፍሉጥ እዩ ንሑቲ ከተዳኸመ እንድሕር ኮንካ እስራኤል ተመፀ ክዳኸመ ይክእልኒ እዩ ስዑድያን ተመፀ ክዳኸመ ይክእልኒ እንታይ ዳ ብዝተኻለ መንገዲ ነቶም መንግስቲ ናይ የመን ዝበሃሉ ዘለዉ ሓጊዝካ ኣንጻር ሑቲ ንሓትዶም ከም ዝበልዑ ምግባር ዝበለፀ ስትራቴጂ ክኸውን ከም ዝኽእል እዩ ምናልባት ሑቲ ነዚ ኩነታት እዚ ክርዱ ኣይክልኒ ኣይብለኩም እየ ግን ንባዕሉ እቲ ሑቲ ዘለዎ ዝቋፀሮም ቦታታት ድሩታት ስለ ዝኾኑ ምናልባት ኣብዘን ዝመፀ ዘሎ መዓልታት ክሳብ ታሕቲ ናብ ዓደን ክበፅሕ እንተኽኢሉ ከገርመና ኣይኮነን ንምዕራብ ገፁ ድማ ክሳብ ሃይደራባድ ንኔው ርሑቕ ከይዱ መጥቃዕትታት ከካይድ ጀሚሩ ከም ዘሎ እዩ ዝንገር ዘሎ ስለዚ እቲ ዝኸበደ ኩናት ሕድሕድ ናይቶም ህዝቢ ክኸውን this is going to be very very ugly ከም ንሪኦ ዘለና ኣብ ትሕቴና ብደቡብ ኩናት ሕድሕድ ከም ዘሎ ንርኢ ኣለና እቲ ናይ ኢትዮጵያ ንሓትሕዶም ዝገብርዎ ዘሎ ብምዕራብ ናትና ሱዳን ኩናት ሕድሕድ ኣብ ከመይ ዝበለ ሽግር ወዲቓ ኣላ ንርኢ ኣለና ሕጂ ድማ ባሕሪ ሰጊርካ የመን ኩናት ሕድሕድ ከምኡውን ትሕቲ የመን ውርድ ኢልካ ሶማልያ ኩናት ሕድሕድ ስለዚ እቲ ዞባ እቲ ከምዚ ዝተረግመ ዞባ እንተበልካዮ እውን ምግናን ኣይኮነን ዝተረግመ ዞባ እዩ ካብ ኩናትን ደምን ዘይዕርፍ ዞባ እዩ እዚ እንድሕር ኮይኑ እቲ ከባቢ ናትካ ካብዘን ኩለን ሃገራት ንፅዋዕን ዘለና ድማ ብጂኦግራፊካሊ ይኹን ብህዝቢ ዝነኣስናን ዝወሓድና ንሕና ኢና ንሕና ኣብቲ ሓውሲ ሰላም ኢና ዘለና ሓውሲ ሰላም ዘብለኒ ምክንያት ኣለኒ ምክንያቱ ኣብ ጎረቤትካ ሓዊ እንተሎ ሙሉእ ሰላም ኣለኹ ኢልካ ክትዛረብ ኣይትኽእልን ኢኻ ሓውሲ ሰላም ኢና ክንብሎ ንኽእል ኣብ ዝኾነ ይኹን ኣብ ሓደ ጎረቤትካ ዘሎ ሓዊ ክሰግረካ ስለ ዝኽእል ስለዚ እዚ ኩነታት እዚ ነቲ ኩነታት ናይ ኤርትራ ከኽብዶ ከም ዝኽእል ርዱ እዩ ኣመና ከብእሶ ከም ዝኽእል ርዱ እዩ ሕጂ ኩሉ እዚ ንሪኦ ዘለና ኩነታት እናተደማመረ ዝኸይድ እዩ እዚ ንኤርትራ ናይ መወዳእታ ጭንቀት ክፈጥረላ ኽእል ይብለኩም የለውን ኤርትራ እዚኦም ኩላቶም ፅቡቕ ሰላም ከለዎ ኤርትራ ሓሲሙዋ እዩ ነይሩ ብገዳም ድከታ ፀጊባ ነይራ እያ ስለዚ ንሳቶም ዝቃፀልዎ ዘለዉ ንዓና ሓጎስ ይብለኩም የለኹን ንዓና እውን ስጋት እዩ በት at the end of the day ኤርትራ ድማ ኤርትራ እያ እቲ ከባቢኣ ዘሎ እሱ እቲ ከባቢኣ ሓድሽ ከባቢ ክትረክብ ኣይትኽእልና ኤርትራ ነዚ ኩሉ ብየማናን ብፀጋማን ዘሎ ኢዳ ኢትያ ክትህዶ እያ ኣይብለኩም እያ ንዓ ድሌታ ኣይኮነናኒ የስ ርግኣት ንክመፅእ ምስ ዝግብኦም ሰባት ክንሰርሕ ኣለና ግን ሕልፍ ዝበለ ዋጋ ክንከፍለሉ ግን ደስ ኣይብለኒ ኣነ ከም ነፍሰ እየ ዝብለኩም
መንግስቲ ናቱ ርእይቶ ናቱ ፖሊስን ናቱ አካይዳን ከሎ ይኽእል ኣነ ከምዛ ነብሰይ ግን እዞም ሰባት እዚኣቶም እዚ እንድሕር ኮይኑ ዕጫናቶም ንሕና ብርግፅ ኩሉ ግዜ ኣብ ተጠንቀቕ ግን ኩነታት ናይ ጉዳይና ነፍስና ድማ እናሓለና ኩነታትና ኣብ ግምትና እተና ክንከይድ ክንክእል ኣለና ከምዛ ሓደ ሓደ ግዜ እታ ከባቢኻ ዘሎ ጠቕላላ ኮንሱም ክገብረካ ክትገድፈ የብልካ ናው the agenda should not be still ኤርትራውያን ኣብዚ ሕጂ እውን ኩነታት ብዛዕባ ቁጠባና ብዛዕባ ኩነታት ህዝብና ምዝራብ ታቡ ክኸውን ኣይግባእን እዩ እንታይ ማለት እየ ዋላ እኳ ኣብ ከባቢና ክብድ ዝበለ ኩነታት እንተሎ እቲ ክብድ ዝበለ ኩነታት ግን ኤርትራ ክትዕርዮ ትኽእል ነገር ኣይኮነን ኤርትራ ድማ ግድን ከምኡ ስለ ዝኾነ ኣብ ናይ ውግእ ፈጠጥ ኦፍ ኮርስ ሕጂ ክጋንን ኣይደልን ኤርትራ እቲ ብልፅግና ዝበሃል ናብ ኤርትራ ክገብሮ ዝኽእል ስጉም ትርዱ እዩ ዘሎ ገለ ነገር ክገብር ክፍትን ዓቕሚ ተረኺቡ ስለዚ ኤርትራ ጠቕላላ ትራንኩሎ ትድቅሰሉ ሰላም ትኾነሉ ይብል ኣለኹም ሕውቲ ናባና ክትኩስ እዩ ዝብል ገምጋም ናተይ ውሑድ እዩ ኣይገብርኒ ወይ ጠቕላላ ከየጋጥም ኣይክእልኒ ክትብል ኣይትኽእልኒ ኢኻ ይነፈን ነው ፖሊስ ፍላግ እውን ክግበር ክእል እዩ ብኻል ኣምሲሎም ክገብርዎ ዝኽእሉ ክህሉ ክእል እዩ ናይቲ ሕውቲ ግን ከም ስግኣት ንእስ ዝበለ እዩ ነቲ ባሕሪ ምዕፃው ክእለታት ክኸውን ዝኽእል ብሰሜን ዘሎ ብምዕራብና ዘሎ ጉዳይ ናይ ሱዳን ከመይ ክኸውን እዩ ጉዳይ ናይ ሶማል እንታይ ክኸውን እዩ ጉዳይ ናይ ኢትዮጵያ ግን ቀዳማይን እዩ ትቐንዲ ኣብቲ ተኽእሎታት ዝለዓለ ኤርትራ ክፀልዋ ዝኽእል ጉዳይ እንተሎ ንሱ እዩ ስለዚ እዚ ኩሉ ኣብ ግምት ኢቲኻ ብሓደ ጌርካ ክረአ ዘለዎ እዩ እንደን ዴር ኦልሶ ኣብዚኣ ንእሽተይ ክንቅፅለልኩም እቲ ናብ ሃይድራባድ ዝቕፅል ዘሎ ኩነታት as well as energy facilities transit that waterway every day. Elizabeth Kendall is a Middle East specialist. She's the president of Girton College at Cambridge University. She joins us now live from Geneva. Elizabeth, do these latest Ansarullah Houthi attacks suggest that Yemen is sliding towards a much wider war? Yes, the possibility is looming large now of Yemen sliding back into a civil war. Let's not forget the civil war in Yemen that was internationalized in 2015 never really technically ended. Yes, there's been a truce between the Houthis and the Saudi-led forces in Yemen since 2022, but that truce did actually expire. So, Yemen በዚ ሕጂ ዘሎ ኩነታት ናብ ዕብይ ዝበለ ኩናታት ክትኣቱ ትኽእል እያ ክንብል ንኽእል ዶ ይብላ ኣሎ ያ እቲ ተኽእሎ ናብ ኩናታት ምእታዋ ብግልፂ ብወቅዒ ኮይኑ ኣሎ ግን ኩናታት ኣብ የመን ጠጠው እውን ኣይበለን ኢንተርናሽናል ኮይኑ ነይሩ ካብ 2015 በዓል ስዑድያ በዓል ኢማራት ካልኦትን ተዛሪቦም ስለ ዝኣተውዎ እምበር እቲ ኩናታት ብቀደሙ እውን ጠጠው ዘይበለ እናቐፀለ ዝኸይድ ዘሎ ኩነታት እዩ ኣብ 2022 ኣብ መንጎ ኣንሰረላህ ሑትን ስዑድያን ሓደ ምቁራፅ ናይ ተኽሲ ስምምዕ ተኻይዱ ነይሩ ንሱ ድማ ኦልሬዲ ካብ ስምምዕ ወፃኢ ኮይኑ ስለ ዘሎ ሕጂ ናብቲ ተፃቦታት ተመሊሶም ኣለዉ እንዳ ከቢድ ኩናት እናቐፀለ ይኸይድ ኣሎ ካልኦት ሃገራት ድማ ነዚ ተጠቂሞም ነቲ ናይ ሑቲ ሓይሊ ንምድኻም ወይ እውን ነቲ ሑቲ ኣብ ካልእ ንኸይከይድ ዝያዳ ኣብ ውሽጣዊ ኩነታቱ ክፅመድን ሓድሕዶም ክባልዑን ክገብርዎም ከም ዝኽእሉ እዩ ዝንገር ተመሳሳሊ ሓሳባት ካብ ካልኦት እውን ንሰማዕ ኣለና ኢና So this is the region and we are part of this region እዚ ክፋል እዚ ዞባ እዚ ንዓና እውን ንሕና እውን ኣብቲ ዞባ ዘለና ምስ ምዃንና ፈቲና ፀሊእና ንፅለወሉን ንትንከፈሉን ጉዳይ እዩ I hope እቲ ኩነታት ቅልጥፍ ኢሉ መፍትሒ ረኺቡ ናብ ርግኣትን ሰላምን ክኸይድ ትምኒትና ንባህግና ንሱ እዩ ግን ነገራት ድማ ብትምኒትናትካ ወይ ከዓ ብባህግናትካ ጥራይ ዝንበር ከም ዘይኮነ ድማ ንፈልጥ ኢና ስለዚ ኣምላኽ በዓልካ ኣፀቡቅ ቆጥራ ኢኻ ትብል እቲ ኩነታት ናብ ሱዳን ገፅና ስከንስገር what is going on in Sudan ሰራዊት ሱዳን እንታይ ይገብር ኣሎ እንታይ ዝበሃል ዘሎ ናይ ሱዳን ንስማ Video was posted on social media by accounts linked to the Sudanese Armed Forces, or SAF, showing the SAF's Chief of Staff, Yasir al-Atta, addressing a gathering of troops. The video caught the attention of regional observers for two reasons. First, what he said, and we'll quote him, "We are implementing the theory of advancing in all directions, as happened during the recapture of Khartoum state. Before the end of this year, there will not be a single Janjaweed fighter or a foreign fighter, and we are determined to achieve that." End quote. Now, this isn't the first time that al-Atta has made a grand proclamation about Yeah. ሰራዊት ናይ ሱዳን የስፋሕፍሕ ከም ዘሎ ሓደ ዘየከራኽርነት ብናኾነ ይድመፅእ ዘሎ ሰራዊት ናይ ሱዳን ጠቕላላ ንብምልእቲ ሱዳን ከትሕና መደብ ከም ዘለዎን ፕላን ከም ዘለዎን እዩ ዝንገር ዘሎ ብርግፅ ኣብ ሓፂር ግዜ ክበፅሖ ይኽእል ዶ ነቲ ጉዳይ ካልእ ኣርእስቲ ኮይኑ ነቲ ድሕርቲ ናይ ኣልዑቤድ መስመር ናይ ኣልዑቤድ ናፃ ምውፅኡ ሰራዊት ሱዳን ቀፃሊ ኣብ ምድፋእ ከም ዝርከብ ከምኡ ድማ ነቲ Al-Saida Basin ዝበሃል restoring the city's water supply ከምኡውን ኣብ ናይ ማይ ቦታታት ብምቁፅፃር ነቲ ዳዕሚ ሰሪዕ ካብ ስትራቴጂካዊ ቦታታት የርሕቆ ኣሎ ሰፕላይ ናይንስ ከምኡውን
ሰራዊት ናይ ሱዳን has to use a dangerous the SF no longer ከምኡ ነቲ መስመር ናይ ፅርግያ ስለዘይ ቋፀሮ ዝነበረ ሰራዊት ሱዳን ቀደም ሰፕላይ ናቱ ሎጂስቲክስ ናቱ ንክንቀሳቀስ ብጣዕሚ ሓደገኛታት መንገድን ርሑቕ መንገድታትን ክኸይድ ይግደድ ከም ዝነበረ ሕጂ ግን ነቲ መስመር እቲ ሓራ ስለ ዘውፅዎ ምንቅስቃሳት ናቶም ይኹን ነቲ ህዝቢ ረድኤት ንምእታውን ሓራ ከም ዝገበርዎ እዩ ዝንገር ዘሎ ስለዚ ፀብለልትነት ናይ ሰራዊት ሱዳን ኣብቲ ኩናት እቲ እናሓየለ ይመፅእ ከም ዘሎ እዮም ዝነብሩ ዘለው ولا نهزب زجدس نعبنت العبيد كأتو زخر رديت تقدم كلت يوم حيلتات سلام كجبر لهم يبهل نيرو جيجن سراوي السودان تقصاصير وصل زلوا بغتا اتمسمرتي رديت نكأتوني افكر بسن كتير رديت نكأتو سلام جبروا قال بهال زنبر زرباون كابت موز اي تجبروا مالتي زي نتي سراوي السودان لوجيستكس ناتون كال نجراناتون نحيله نبتز جبروا زلوا سقطي عندنا بدع مسار ترايتو كيرون كخيدنا يدين بلصقنا زغبر زلو دراماتات شلل يلو نخالوت حلتات ناي صمدو غريفو عندي نتدع مسار نمصراغن نمدفعن كقتل كم زلون ጎኑ ድማ እቲ ጽቡቕ ዕድል ተፈጢርዎ ዘሎ ናይ ኢማራት ሽግርን ጭንቀትን ድማ ኣብ ግምት ይቲኻ እቲ ኩነታት ክትጥቀምሉ ክኽእሉ ብግምታሉ ዳረሴፍ ኦን ደ ዲፌንሲቭ ብዙሓት ኪላታት ከም በሃል ACL ወይ ካ critical threats project ዝበሃሉ RSF is currently too tied up in Darfur to retake this central corridor ስለዚ ዳዕመ ሰሪዕ ንድሕሪት ተደፊዩ ተጨቢጡ ኣብቲ ዳርፎር ጥራይ ጠጠው ኢሉ ከም ዘሎ ይነግሩ ይባላሉ ሰፕላይ ላይንስ ከመውን ቀፂሎም ሳፍ ሞመንተም እቲ ዳዕመ ሰሪዕ ድማ እቲ ሰራዊት ሱዳን ድማ ሞራሉ ሓፍ ዝበለ ኮይኑ ንቅድሚት ገፁ ናይ ምጥፋእ ክእለት ከም ዘለዎ ይነግሩሉ በዚ ተቐፂሉ ድማ ትኩነታት ዳዕመ ሰሪዕ ክብድ ዝበለ መድረክ ክህልዎ ከም ዝኽእል ጠቕላላ ክሰዓርዩ ካብቲ ኩነታት ክወፅኡ ዝብል ቁሩብ قدم نابوز تبع هذا الدرجة يلن يوم زولو زلو محبر السبع عالم دماء ولا حتى نهبو يخيس زلو تكونتات إذا قدينا إيران كي تودت ويونزا قدينا إيران كلا سراوي السودان زد ليو صعط جيرو نقل نقرات كعوت كخل قالوا معناته إتي إمارات بحال ما تنفس مسرخبة زيادة نابتكفى كأتو كم زغلي يوم زنقرو قلقلة كيلاتات زبلو زلو نشتك نسمع. Make any difference? No, sadly, I don't think it's going to make much of a difference right now because we've seen this before. We've seen this type of genocidal activity play out in Sudan multiple times in the last 3 years of this conflict. Obviously, we know more today about the. بعفشة كنا تدنا السودان مزارب ناي كلاتهم وحلالون ناي كلاتهم توم conflict entrepreneurs بحالو عباد جندار رقيبهم نقوم بشتن استفل عليه شو استفل عليه برنامجات يزقبروا لزلو حديق دما نناتو أجندة كده في زفتنا بتزقبر زلو كنا تات بزغين بتجن السودان حزب السودان هجر السودان أملاخ ناب زلاقي مفتوحي يصدق يطرح خطب الدخل قال والحين تخنبلون خلي يلن زغصل معبالتاتنا السودان تاي كون خل نزبلكم اللي سخلو دما تايم زولو زلو نتي ناي لوجيستكس كتماتاتن ناي لوجيستكس مسمرات نات غصاصر اندحر كيدوس سراوي السودان كويناتنا السودان كل زي كم ناي كال ازي سفح هاجر سلو زخونه مسمر ناي مغعازيا كساب زي حسكا ادمعنت ناتكا بو يزحصر سلازي نتي مسمرتي ملو بملو كتقواصرو مخالن كتوحسو مخالن اقداسي ስለዚ ነቲ ደቡብ ኮርዶፋን ኣብነት next target ክኸውን ዝኽእል reconnecting south ኮርዶፋን العبيد dealing ከምኡ ድማ ካዳጉሊ ዝበሃሉ ነዚኣቶም ኮኔክት ክትገብሮም ትኽእልካ and pushing west toward Darfur goal leverage territorial gains from future negotiations ስለዚ እዚ ኩነታት እዚ ነዚ ዘለዎ ዕድላት ተጠቒምካ ክትቅፅል ክትክእል ኣለካ ካልእ ናይ ዳዕመ ሰሪዕ ሓለፍቲ ናብቲ ሰራዊት ሱዳን ይኣቱ ስለ ዘለዉ ኣገዳሲ ምስጢር ይረኽቡ ከም ዘለዎ እቲ ሰራዊት ሱዳን እዚ ድማ እንታይ ይገብሮም ኣሎ ብተደጋጋሚ ናይ ዳዕመ ሰሪዕ ስትራቴጂ ስልቲ ከምኡ ድማ ኣብቲ ውሽጢ ዘሎ ሰራዊት ዘይሕጉስ ዘሎ ድማ መመሊሱ ነቲ ዳዕመ ሰሪዕ እናገደፈን ብፍርቂ ልቡ ክዋጋእ ከም ዝኽእልን ዕድል እንተረኺቡ ናብ ሰራዊት ሱዳን እናተሓወሰ ምሕረት ረኺቡ ሰላም ክነብረሉ ዝኽእል መንገዲ ይፍጠር ስለ ዘሎ እዚ እውን ነፍሱ ዝኻለ ኣገዳሲ ምዕባለ ክኸውን ይኽእል ኩሉ እዚ ንከታተሉ ዘለና ምዕባለታት ድማ ኣብ መወዳእታ ሓደ ነገር ጥራዩ ከምፃልና ዝኽእል ዝብል ዘለኹ እዚ ጉዳይ እዚ ፅቡቅ ዝኾነ ፍሬ ምዕባለ ከምፅን ናብ ዝበለፀ ጉዳይ ክኸይድ እንድሕር ኮይኑ ሰራዊት ሱዳን ነቲ ሒዝዎ ዘሎ መንገዲ ፀቒጡ ክኸይድ ምስ ዝኽእል ጥራዩ ኣይሆፕ ድማ ነዚ ዝገብርዎ ዘሎ ፍረ ከምፅኣሎም ንብል ናብ ብልፅግና ናብ ፋኖን ድማ ክንሰግር
ከጦርነት ውጪ መፍትሄ የሚታየው አይደለም። የኢትዮጵያን ልጆች ወደ ጦር ግንባር እያዘመተ ይገኛል። በተለይ የደቡብ ኢትዮጵያ ልጆች ከዚህ አንጻር ከፍተኛ የሆነ ዘመቻ ተከፍቶባቸዋል። ወጣቱ ከያለበት እየታደነ ወደ ወታደራዊ ካምፖች እየተወሰደ ነው። መሳይ አብይ አህመድ ስልጣን በያዘ አመት ሳይሞላው የወጣት ችግር የለብንም፣ 1 ሚሊዮን ወታደር በ3 እና በ4 ወራት አሰልጥነን ወደ ጦር ግንባር መስደድ የሚችል አቅም አለን፣ ኢትዮጵያ የወታደር ችግር አይገጥማትም ብሎ ምናልባትም ከዚህ በፊት ከነበሩ ከዓለም ተሞክሮ አንጻር በወታደር ብዛት የዳነ መንግስት እንደሌለ እያወቀ ነገር ግን የደሃ ልጆችን በየቦታው ባልታወጀ አዋጅ ብሔራዊ ውትድርና በሚመስል ሁኔታ ለበርካታ ጊዜ አዲስ አበባ ከተማ የኦሮሚያ ክልል ከም ትሪእዎ ዘለኹም ብተደጋጋሚ ህፃናትን ዕሸላትን እና በንቆረ አብይ አሕመድ ንኣጀንዳ ናይ ኩናቱ ይገብሮም ከም ዘሎ እዩ ዝንገር ዘሎ ፋኖ ይርእይዎ ኣለዉ እቲ ብዝሒ ናይቲ ሰራዊት ከመይ ኢሉ ኣመፃፅኡን ኣካይዳናቱን ይርእይዎ ኣለዉ አብይ አሕመድ ኩሉ ነገራቱ ዲያሎግ ዶ ገለመለዶ ዝብሎ ንኩናት ንምንዋሕ እንተደይ ኮይኑ ካልእ ኣጀንዳ የብሉን ስድራ ቤታት በታቲኑ ብኩናትን ብዕግርግርን ሕምስምስ ዘበለ ዝበለት ሃገር ገይሩ ዘሎ ኮይኑ ተሪፉ ድማ እዚ ጉዳይ እዚ ክቅፅል እምበር ክቅየረሉ ዝኽእል ኩነታት ክረአይ ኣይከኣልኒ እዩ ኢትዮጵያ ድማ መፃእያ ከምዚኣ ንሪኣ ዘለና ናብ ዝገደደ ደልሃመት ናይ ኩናት ተኣቱ ዘላ እያ እዚ ከምዚ ኢሉ ኣብ ዘለወሉ ተጋሩ ብዝተፈላለየ መንገዲ ነቲ ኩነታት ክብድሁ ይፍትኑ ኣለዉ ሓደ ካብቶም ናይ ብልፅግና ካድረታት ለንቀነፈ ይመስ ኮይኑ ዘሎ ነካው የለም። አንድ ነገር ልንገርህ፣ የኤርትራ መንግስት ሉዓላዊነት ስለ አሰብ ሲነገር ሉዓላዊነት ነኩ አለ። የኤርትራ መንግስት ስለ ሉዓላዊነት የማንሳት ሞራሉ የለውም። ለምን? መንግስት ሆኖ ኢትዮጵያን እየበጠበጠ እኛ አሰብ ተደራድረን ይስጠን ስላልን እንዴት ነው ስለ ምንድነው ሶቨርኒቲ የሚያነሳ ሉዓላዊነት የሚያነሳ? አንድ መንግስት እኮ የሌላ ሉዓላዊነት ከተከነካ ስለ አንተ ሉዓላዊነት አትናገር። ማንም አንተ ካደረከው በላይ የሱን ከም ትሪእዎ ዘለኹም እዚ ሰብ እዚ ጠገለብ ዘይብሉ ፈኸራን ተሓዲድን እዩ ክድርብቐኒ እዩ ዘሎ መንግስቲ ኤርትራ ብዛዕባ ሉዓላውነት ክዛረብ ኣይከኒ ሞራል የብሉን እዩ ዝብል ዘሎ እታ ሞራል ትብል ቃል ትክክል ትርድኦ ድያ ኣይትርድኦን እኳ ቁርብ ፅኒሕና ክንዛረበሉ ንኽእል ኢና ግን መንግስቲ ኤርትራ ልኡላውነቱ ሎሚ ድዩ ተደፊሩ ወይስ ሎሚ ዲኻ ንመጀመርያ ብዛዕባ ልኡላውነት ከተነበብ ጀሚርካ 3 ዓመት ጌርካ ኣለኻ ብዛዕባ ልኡላውነት ናይ ኤርትራ ክትደፍር ንጎም ምሸትን ኣብ መዓልቲ 10 ቪድዮ እናገበርካ ብውሕዱ ንሕና ንሪኦ ዘለና ኢና ንሕና ዘይንሪኦ ኣድዩ ተቁፀሮ ዝግበር ዘሎ ዝበሃል ዘሎ ኩሉ ክንቋፀሮ ስለ ዘይንኽእል እቲ ንሕና ንሪኦሉ ዘለና ጥራይ ልኡላውነት ናይ ኤርትራ ዘይገበርኩሞን ዘይበልኩሞን ዘይተንከፍኩሞን ኣርእስቲ የለን ኣበይ ናይ ክፋል ናይ ልኡላውነት ናይ ኤርትራ ምስ ኣኽበርካ ዳ ኢኻ ሕጂ ብዛዕባ ልኡላውነት ክሰብከና ትፍትን ዘለካ በዓልካ ዝፈጠርካ ሓዊ ብኩሉ ኣንፈት ክልብልበካን ክጭፍጭፈካ ምስ ጀመረ ልኡላውነት ዶ ስግንጤር ዶ ናበልካ ምዝራብ ጣቋ ዘለዎ ይመስለን ዝኾነ ሻዕብያ ህዝቢ ኤርትራ ክሳብ ዝቁጣዕ ትዕግስቲ ገይሩ እዩ ንሕና ክሳብ ንቁጣዕ እዩ ትዕግስቲ ገይሩ ዘይምልስ ገለ ዘይገብር ክንብል ንሕና መዓልታዊ ኢና ምስ መንግስትና ነቐፌታ ክንብን ክንዛረብን ፀኒና ልኡላውነትና ካብ ምሕር ንላዕሊ ዝተደፍረ ብኣኻትኩም እዩ ብኩሉ ደረጃ ሕጂ እውን እንተኾነት መንግስቲ ኤርትራ ፍሉይ ነገር ዝገበረኩም የለን ውሽጣዊ ፀገምኩም እዩ ቅልውላዊ ኢት ኢልኩም ዘሎ እንተገበረ ድማ ግቡእ እዩ ገይሩ ዝግብኦ እዩ ዝገብር ዘሎ እንታይ ገይሩ ብርግፅ ንፈልጦ የብልና ናብዚ እዋን እዚ እውን ብግልፂ ክንዛረቦ ንኽእል ነገር የለን ስኻውኒ የልብልካ እንተገበረ ግን መንግስቲ ኤርትራ ሌጂቲሜት ዝኾነ ግራውንድ ኣለዎ ሕጋዊ ዝኾነ ቦታ ኣለዎ ምክንያቱ ልኡላውነት ናቱ ብኩሉ መለክዒ ደፊርካ ኢኻ ውግእ ጥራይካ ዘይከፈትካ ውግእ እውን ከፊትካ ኢኻ ምክንያቱ ኩሉ ነገር ክትገብር ፈቲንካ ኢኻ ዓቕምኻ ስለዘይኮነልካ ጥራይካ ተጠቢልካ ስለዚ እቲ ኩነታት ሎሚ ተገምፂሉ ንዓኻ እቲ ባዕልካ ዝወላዕካዮ ሓዊ ተመሊሱ ቃልቃል እንተበለካ ናባና ምፂኻ ትጎስዓሉን ገለመለን የብልካን ኢንፋክት ኢትዮጵያውያን ሲ ኣይሆፕ እዚ ፕሮፓጋንዳ እዚ ናቶም ክሰፍዕ ከማ ስምዕዎ ኣብዚ ባዕሎም ፈሊጦሞ እዮም ሓንቲ ዓቕሚ ከም ዘይብሎም እዚኣቶም የሚስቀው ነገር ይገርምል እግዚአብሔር ምስክሬ በዚህ ማር ኢሱ ዱቅ ብሎ ይሾፈናል በቃ ደግሞ ሁሉም ሲጨንቀው ኢሳያስ ጋር የሚለው ብልጽግና ሲጨንቀው ኢሳያስ ጋር ሄዷል ህወሓት ሲጨንቀው ሄዳል ሌላው ሲጨንቀው ህወሓት ጋር እንትና ህወሓት አልኩኝ ኢሳያስ ጋር ነው እየተሳፈሩ ኢሱ ጋር ሄዳሉ ይሰማቸዋል እንዴ ተለቆ አንተ ከባድ ሚዛን በዚህ ወጡ ይልካል ሙሉ ሚስጥር ምናምን የኢትዮጵያ ሚስጥር ማንን ብትጠይቅ ይቀላል ኢሳያስን ብትጠይቅ ይቀላል ባጫ
እስቲ ደግሞ ስለ ባጫ بزخانة انتايوم زبلو زلو تزرباناتهم ولا حنت كنت استوسقوا لنا قريلا إثيوبيا تبهالسي جزء بقول إثيوبيا تولد تدلي خاسي مسير ترى مزرابي تصغر لمسبس بريزنت سياس مزرابي حي شغناتو زوج أنا قاك إثيوبيا بب معالتهم بب ساعتون أب جزيون أبي يرترا خيدو أيو مثلا نعك على تندق فنزة حتى تيلو أبي أحمد أبزج أنا قول له جزية أبي يرترا خيدو يسو نابله ما كمتا المسلطانو كتنا وحلو كيلا الجون تي هو حات مالتيو مسجنقو نبير تراي خيدالو اتوم كانت حلتاتون ببعقمم ما مسجنقو نبير تراي مزخدو اثيوبيا تراي غنا يكونن السودان بملو ما مسجنقو صوماليا كله ما مسجنقو ما يزلكم مستعمم ما يمصونانيو مستعمم ما صارنا يمزخونو يا صبوغ يركاستب لاز بيرترا مستعمم انصاركاي كابتا شجرين ጭንቅን مسوصو كابتا ጉድጓድ مسوصا ካዮ رجحت يوم زاتوا زحلفه تاريخكم እዩ برجعت يوم زعتونا نيرو. This is a reality. We cannot hide this. كن حبوي نغل ولا شركنا ملاي نغل. نفسه كف كلهم تحجزوا كفتاز أجمعهم نيستي ما تنفذ مسرحبو. أمين أبي حمد تغيير نايت بايلو. أبكينات نايت جراي نتفقاتو ويابز بلو لزنا بري أوش تقيناتي نيرترا كدم سي لحسيب. نيرترا كوجدي لحسيب مدم ساس كابينا عمي. نيرترا كوجدي لحسيب. سلازي أمين we have ample evidence تأكل أقول تروف زغنة جبت له كنا من تاي تمنكسي إيرتراوي وانتي حزب إيرتراوي إيرترا كم تتألم مالتي تصبون أجر تزجبر زلوا مبزحت زين إيرترا سلزة حيلا أتليست تزلوا جزياو حرجة سلزة عليلا تصبوي أبلون ترم ساتم تي نير تراز قد كوين تسمعني ساتوم زقبروهم ترى دي كونس بقليلو عصب زخولون ناي زخون يكون أجندة كوزدو زخول ما راح تسلو زلو أتي بوليتيكا دما لمود بوليتيكا بأفريقيا سلو زخوني جزي أب بمولو تي كبابي كم زت راي زخت تلو بوتان تلغا كم أتوم كتكون تزيكيلكا كل جزء واقع تكفلها مالتي كم أتوم كتكون تزيكيلكا كل جزء واقع خاف لغا سلاسل همشان عمت واحد عمتها تكون اتفتنتاتنا تغير لحب الوينز بيرتر الجون استودي مسد نبلول لنا جن you never know إهرابك ما تزغل نايمن عصب كون خل إمارات وتي أمن كعصب ومن أمين ناس أزخون إثيوبيا خد كوني لازم متسكز حفلة ما لو تجاجين تلو قانون كرر زخون يكون صراحة بإثيوبيا أنت تغيروا سي اتزمت من قصصي ناس أخوينو بزمستم دي كونه سلام كجبر زغل يلو زجمت مني إثيوبيا تبع الهجر ناس أخوين كختم محاضرة كل هجر يكون معد حقوق زلو هجر سلو زغون تايكابك تايكا فلتنا السودان تم تسالي ولا قعد سراوي السودان عوات هالو تبلنا سراوي السودان اوشتو مع اتسقمات يزل اوريدي افكار صلاه رئيس كندي سقمات له اب تي منغو تزبي تازلو سقمات كل تاريخايو نفسو زخاله مالت كسلاز بال تهدروب زبال تقلد بالنا سراويت يزلو هيجي ني انصار دعم سرع دايما تفكيرهم زارو بس صوت زلو امبر اب غلا بوينت نحتكا ناي مطممات ነገር كنقاطمكم زخ زي كم قبوق يركحتو كم نبور يركحتو زلك سلازي اتي مع كلام من كساب كورتو مسكده ገንዘብ ምስ ዝቦዩ ድሮ ትሪዎ ኣለኹም ዓዲ ልሲ ዝገብር ዘሎ ምስ ቱርክ ዲል ይገብር ኣሎ ምስ ስዑድያታት ዲል ይገብር ኣሎ ምስ ቻይና ዲል ይግበር ኣሎ እቲ ዲል ዝግበር ዘሎ ድማ ኣብ ሽግር ስለ ዘሎ ምስ ፓኪስታን ይግበር ኣሎ እዞም ሓይልታት እዚኣቶም መፂኦም ምስ ኤርትራ ዝኾነ ተሰማሚዖም ተዘይተረዳድዮም ብሱዳን ገይሮም ድራማታት ክገብሩ ተጀሚሮም ገንዘብ ናይ ብዙሓት ስለ ዝወስዱ ዘለው ከይፈተው ኣንጻርካ ንክኸዱ ይግደዱ ማለት እዩ ስለዚ እቲ ፀገም ኣብ ኢትዮጵያ ይኹን ኣብ ሱዳን ተመሳሳሊ ነገር ኣሎ ንኤርትራ ድማ لحبيلهم نايم تخوني تسفى نقبر أبزي حجي نايم مودة معرف كوينات لنا انت وحده نحنا وين أبو داينا هذا حرق زين زيوم أمين كاتخوضو من قدون حرقا سلو زلو نحنا وين أبو داينا أتذكرنا هم كيد تقارو زي مصوم زلو كنتات سلو زري زلو we need to be very careful يوم زلو زلو هذا كاباتهم ترير زخوني محبر سب عالم كسي قبرالو سلما التجربة زبهال ويكا جيتاتشو ردايو نوح صحيفو نوحات كومية لنا محبر سب عالم كلهم بقى بوجر كقالصهم إنه مبالز قبرو زلوا يزبل زلوا ناي الوا allegation الوا كم زكايرو نوعو الوا هم زقبرولو كتيلمود نتي تحريزنا بري مراحي جنرال تادس ورلون كم زعلوا هجرما unholy alliance صمدو زبهال جيرم دما مسكالوت كوينوم مس إيرترا مالتي مس إيرترا president ناتقاسه the same force that previously sought to destroy Tigray بعلها صغان بعلها مسي نتجري زي دمسس الصب كوينكا تفكر كم زي اللي خمالتيو سلزي مسير تراس دقيرهم زون كال حدا جاي بلالو evidence of escalation he cites a recent skirmish up شررينا زكاة ما بس غربان ترينا يوم ملكتنا يتك ما تزخل حدا جا كم زغون وين كوينات كون كم زغل the capture of large weapon
ኣብቲ ዝተገብረ ኩናት ድማ the capture of large weapon catches as proof of covert military maneuvers እንታይ ዝብል ዘሎ ኣብቲ ሸረሪና ዝተገበረ ኩናትን እቲ ብልጽግና ክቋፀሮ ወይ ክማርኾ ዝኸኣለ ብዙሕ ኣፅዋራት ድማ ጭብጢዩ ሚሊታሪ ማኒቨርስ ብዙሕ ናይ ደገ ሓገዛት ከም ዘሎ ወይ ገለመለታት ከም ዘሎ ይብል ኣሎ እንተዘልወኩም ዝመራእኹም ነርኩም ፈሽኳላት ኢኹም ቀደም መራእኹም ንዓለም ሙሉእ ኤግዚቢሽን ናቱም ገበርኩም ነርኩም threat to peace ከም ድማ ንሰላም ዘሎ ፀገም those actions directly violates the Pretoria agreement Pretoria ሎሚ ሽግር ስለ ዝመፅቶም 10 ግዜ እዮም ዝጠቕስዋ ዘለው ከምኡ ድማ call to action ታይብላሉ urge the federal government to remain restrained and committed to peace እዚ urges እቲ ፌደራል መንግስቲ ክጥንቃቅ ከም ዘለዎን ዝኾነ ስጉምቲ ንኸይወስድ ክጥንቃቅ ከም ዘለዎን ንኣብ ውሽጢ ኩን ስጉምቲ ንኽወስድ ዝደፋፍዎ ዘለዎ ሓይልታት ክኾኑ ከለዉ ብደገ ድማ ጥንቃቐ ክገብር ዘሎ ንህዝቢ ትግራይ ገለ ዝሓልፍ ክኸውን እዩ ዝመስል ዘሎ ብሓፈሻ ቀፂሉ asks international community to deploy satellite monitoring and hold provocateurs accessible international community satellite ሰብቲ ሰማይናትና ገይሩ ምንቅስቃሳት ናይ ፀላኢ እናራየ ንዓለም ክሕብር ይብሉ ኣለዉ ስለዚ ትግራይ ኣርሚ ራንክ ነቶም ኣብ ላዕሊ ዘለዉ ድማ ሪጀክት ነቲ መራሕቲ ናይ ሰራዊት ናይ ትግራይ ድማ መራሕቶም ገዲፎም ንዑ ክሰምዑ ወይ ዝሓቶም ዘሎ እዚ እቲ ዘሎ ኩነታት ንሪኦ ዘለና ኢና ፅበቕቲ መልሲ ካብ ጀነራል ጀመዲድ ተዋሂባቶ ነይራ ለንቀና ይኮነትን ቅድም ኢላ ዝተዋሃበታ ግን ኤግዛክትሊ ኢት ፊትስ ንዚ ሕጂ ዘሎ ኩነታቱ እንቶም ናይ ንየ ፀላእትና እቶም ካብዚ ዝኸዱ ጅብኦምን ከውዶምን ምሕሰብ እዮም እቶም ሓሻኽር እቶም ብገንዘብ ዝምወል ንሶም እዮም ክንነቅሕ ኣለና ክንሓስብ ክንቀል ኣለና ፈተና ህዝቢ ትግራይ ክፍታሕ ይፅባሕ ኣብቲ ፈተና ህዝቢ ትግራይ ሸተተት ነቲ ህዝቢ ጥራሕ ኣይኮነን ዝጎድእ ነቲ ባዕሉ ነቲ ሸተት ዝበለ መጀመርያ ዝጎድእ እሱ መጀመርያ ተጠቃዒ ኣብ ፀላእ ኸይዱ ከም ብድውድዎ ይኽእሉ እዮም ከሰራስርዎ ይኽእሉ እዮም ፅባሕ ከም ዝበልዕዎ ገርግፀኛ እዩ ታሪክ እሱ እዩ ዘምህረና ኦኬ ናይ ሴኩሪቲ ሓይሊ የድልየና እዩ እቲ ናይ ሴኩሪቲ ሓይሊ ኣብ ትግራይ ዝቆውም ብናይ ኢትዮጵያ መንግስቲ ናይ ሴኩሪቲ ኣርክቴክቸር እዩ ዲፋይን ዝኸውን ብናይ ኢትዮጵያ መንግስቲ ናይ ሴኩሪቲ ኣርክቴክቸር ኣብ ፌደራል መንግስቲ ክሻብ ዝሃለና ብኡ ዲፋይን ዝኸውን እንታይ ዓይነት ፖሊስ የድልየካ እንታይ ዓይነት ሚሊሻ የድልየካ እንታይ ዓይነት ካብ ፖሊስ ልዕል ዝበለ ዕጡቕ ሓይሊ የድልየካ ዝብል ምስ ኣውፃእኻ ንዚ ዝኸውን 30,000 40,000 የድልየካ እዩ ምስ በልካ ካብኡ እንዳሓር ዘሎ ገሊኡ ፌደራል መንግስቲ ይኣቱ ወይ ፖሊስ ወይ ሰራዊት ኮይኑ ገሊኡ ድማ ናብ ዓዱ ይስተናበት ዲዲኣር ካብ ኤስኤስኣር ቀፂሉ ዝመፅእ ኣጀንዳ እዩ ህዝቢ ብዛዕባ እዚ ብዙሕ ሌክቸር ክገብር ደለ ይኮንኩን ኣብ ትግራይ እናሃለና እውን ብዙሕ ዝለዓል ነይሩ እዩ ንትግራይ ይጠቅም እዩ ነቲ ናይ ትግራይ ፖለቲካ ጥዕና ክህልዎ ይጠቅም እዩ ናይ ትግራይ ድሕንነት ተሓልዎ ክኸውን ይጠቅም እዩ እቲ ናይ ሴኩሪቲ ስትራክቸር ናይ ትግራይ ብደንብ ማኔጅድ ክኾን ይጠቅም እዩ ዝብል ኣረኣያ እዩ ዘሎ ሰብኣይ እዚ ጥዕና ከም ዘይብሉ ኤርትራ ክጠቕስዎ ከለዎ እስከስምዑ በዛ ጠረፍ ላይ ቀደም ብሎም በአፄ ምኒልክ ጊዜም ቢሆን ኣቐዲሙ ኣብ ግዜ ሃፀይ ምኒልክ ሃፀይ ሃይለ ስላሴን ኢህኣደግን ኣብ ኢትዮጵያ ኣብ ልዕሊ ዝካየድ ፖለቲካዊ ምንቅስቃሳት ሓያል መርገፂ ዝነበረው ህዝቢ እዩ ኢትዮጵያ ውስጥ በሚደረገው ማንኛውም ፖለቲካ እንቅስቃሴ ውስጥ በጣም ጠንካራ አቋም የነበረው ህዝብ ነው። እዚ ሰብኣይ ናይ ባሓቂ ኣንፈቱ ስሒት ኣሎ ታሪክ ፖለቲካ ውትድርና ይተሓወስ ኣሎ ብዘይ ካብ ኢትዮጵያ ኣብ ካልእ ዓፋር ዝበሃሉ የለውን ይብል ኣሎ ንምዃኑ ንኤርትራን ህዝባን ክወርር አንቂሉ ኣገልጋሊ ልኡኽ ስርዓት ብልፅግና ከም ዝምዝራቡ ዘገርም ኣይኮነን ንኣይተ ጻድቃንና ሓቶ ግን ኣሎ ሃፀይ ምኒልክ ኣብ ዘመኑ መዓዝ እዋን ምስ ህዝቢ ዓፋር ርክብ ዝነበሮ ምኒልክ ንደንከልና ዓሰብን ከ ረጊፅዎ ይፈልጥ እዩ እቲ መልሲ ኣይፋልን እዩ ሃፀይ ምኒልክ ግዛት ኢጣልያን ዝነበረት ኤርትራን ገማግም ባሕራን ንኸይረግፅ ምእንቲ ብ1889 ኣብ ውጫለ ዝተገብረ ውዕል ነዚ ሕጂ ዝሓዋውሶ ዘሎ ታሪክ እኹል መልሲ እዩ ዝጠፈሸ ነጋዳይ ናይ ቀደም መዛግብቱ ይፍትሽ ከምዚኣ ትሪእዋ ዘለዎም ኣብዛ ናይ ኤርትራ ትወሃብ ዘላ መልሲ ብኤርቲቪ ትፍኖ ዘላ ቴሌቭዥን መደብ እዩ ብርግፅ ነዚኣቶም መልሲ ምሃብ ከምዚ ዓይነት ኣዕጋቢ ታሪክ ንህዝቢ ኤርትራ
ምስማዕ ኣገዳሲ እዩ ንሕና ካብ ግዜና ብዓቕምና ሂብና ነርና ኢና ግን ነቲ ህዝቢ ኤርትራ ነቲ ሓቀኛ ታሪክ ነቲ እሳቶም ከበላሽዎ ዝደልዩ ዘለዉ ስቂልካ ዘይምርኣይ እቲ ትክክለኛ ታሪክ ነቲ መንእሰይ ኤርትራ ከተስምዕ ምኻል ግዜኡ ዝጠልቦ ኣገዳሲ ነጥቢ ኮይኑ ይስምዓኒ ዝኾነ ስኻ ዘይረኣኻዮ ዝኾነ ጥሙሕ ነገር ኣሎ ማለት እዩ ንሕና ዘይንፈልጦ ያ ኣነ ማ ገይረ ዝርያ ህዝቢ ኤርትራ ኣካል ህዝቢ ኢትዮጵያ እዩ ዝኸባቢ እዚ ህዝቢ ኤርትራ ኣካል ህዝቢ ኢትዮጵያ ኣብዚ ከባቢ እዚ ናይ መምሩ ፊዚካ ነታ ናይ ኢሳያስ ዳርጋ መሲላ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ ክልተ ዝብል እንተሎ ታሪክ ዘይፈልጥ ኢልና ኢሳያስ ዳርጋ ንዓ መሲላ ሓቂ እዛ ዘረባ እዚኣ ነታ ናይ ኢሳያስ መሲላ ዶ ህዝቢ ኤርትራ ኣካል ህዝቢ ኢትዮጵያ እዩ ዝኸባቢ እዚ ወይ ብልፅግና እንዳማዕበለ ኣብ ኤርትራ ኣንጻሩ ይኸይድ ድሕሪ ሃልዩ ነቲ ብልፅግና ዝቃወም ስርዓት ድሕሪ ሃልዩ ዕድል እንተረኺቡ እውን ከፍርስን ክዕኑን ዝኽእል ኣካል እንዳረኣኻ ሱቕ ክበሃል ኣይግባእን ህዝቢ ኤርትራ ኣካል ህዝቢ 50-60 ሚልዮን ዓፂኻ ሕቶ ይትሕተት ዝበሃል ዘረባ ኣካል ናይ ስራሕ ዓመፅ እዩ ዩኤን ክሎስ ዝበሃል ኣሎ ዩናይትድ ኔሽንስ ከምዛ እትሪእዎ ዘለኹም እዚ ሰብ እዚ ዕኑድ ኮይኑ ተሪፉ እዩ ብዙሕ ብዛዕባኡ ዝዝረብን ዝበሃልን የብልናን ሓደ ካብቲ ኣብቲ ሶሻል ሚድያ ክንሰግሮ ዘይንኽእል 10 ግዜ ዝመላለስ ቪድዮታት ስለ ዘሎ ጀስት ንብልፅግና ክብሎ ዘይደፍር ነገራት እውን ባዕሉ ክብሎ ስኽፍ ዘይብሎ ሰብ ስለ ዝኾነ እቲ ፅቡቕ ነገር ግን እቲ ዕኑዳት ኩላቶም ነፍሶም ዓይኖም ንክኸፍቱ ይገብሮም ስለ ዘሎ እዩ እቲ ዝሓለፈ ጌጋታቶም ኣቦቱ እግደፎ ክንዲ ኣብርሃ ገብረ መደረ ዝምድር ኣሎ ክንዲ ዘርኢ ሰናይ ከ ሞገተ ዝምጉት ኣሎ ክንዲ ወዲ ባሻይ ከ ንሓቂ ኣቦታ ኸይዱ ኣብ መንገዲ ባቡር ዝደቀሰላ ኣሎ ክንዲ ውፉይ ከ ሓሲ ዝእመን ኣሎ እሱ ደይኮነ እቲ ሓቂ ተለኻሰሱ በጠበጥ ኺዱ ተጨፍልቕ ኢልኩም ኣይተጨፍልቕኩምን ዲኹም ኣይተለኻሰስኩምን ኪኑ ክድዓት ኣሎ ዲ ኣንጻር ሃገርኩምን ህዝብኩምን ኣይወፈርኩም እንዲኹም ኣይተገደምኩምን እሱ ደይኮነ እቲ ሓቂ ኪንኡ ክድዓት ዋላ ሓንቲ የለን እሱ ኢኻ እቲ ሓቂ ድበልክዎ እስከ ንእሽተ ሓቂ ክንዛረብ እቲ ዝሓለፈ ብሓፈሻ ኩላታ ንሪያ ዘለና ግለት ንግለት ኣብይ ኣሕመድ ቤላ ገይርዩ ፌቨር ገይርልና ዘሎ ክነግረኩም ኣነ ፅቡቕ ዝኾነ ፌቨር ገይርልና ሓለፋ ገይርልና እዩ ምክንያቱ እዚኦም ሰባት እዚኣቶም ንክንደይ ንእሽተይ ወለዶ ገርህ ልቡ የጋግዩን የሽክዑን ነይሮም እዮም እንተትሎሚ ኩሉ ጉዳዮም ግልፅልፅ ኢሉ ናብ ባይታ ስለ ዝወፀ እቲ ንኡስ ወለዶ በዚኣቶም ተሸኺዑ ንእንጌራ መብሰልን ገይሮሞ ዝነበሩ መፃወትዮም ገይሮሞ ዝነበሩ ድሮ ሓራ ኮይኑ መንገዱ ክመርሕ እውን ስለ ዝኽእል ዘሎ እዚ እውን ከም ሓደ ኣገዳሲ ፅቡቕ ነገር ጌርና ክንሪኦ ንኽእል ኢና Tap Tap to World Medhin is about to make history. When she walks onto the Miss World stage in Vietnam later this month, she will become the first woman ever to represent Eritrea at the competition. Taking her country's flag into an arena it has never entered before. Imagine that moment. A young woman from a nation of fewer than 4 million people, one that has never before appeared at Miss World, stepping into the global spotlight. For Sanit, it is another landmark in a መቸም ኤርትራ ኣብ ሓድሽ መድረኽ ኣብ ዝሓደሽ መድረኽ ዘደይባ ሰብ ወይ እውን ተደይባ ሰብ ኩሉ ግዜ ከም ትርቋሕ ትገብራ ዓብ ክብሪ ኣለና ናታ ደገፍትን ናታ ጣቃዕትን ኢና ሃብሮም ንብላ ንስኒት ድማ ካብ ዝሓለፈ ሓደ ስጉምቲ ንቕኒት ሓሊፋ ኣብ ሚስስ ወርልድ ኤርትራ ሃገራ ወኪላ ንክትሳተፍ ዝገበረቶ ፃዕርን ክሳብ ሕጂ ዝበፅሐቶ ደረጃን ድማ መጎስ ኣለና ድሮ ድማ it's becoming a headline. journey already defined by firsts. For Eritrea, it marks a new chapter on the international stage. Eritrea, a Red Sea nation in the Horn of Africa, gained independence in 1993. More than 3 decades later, it will make its Miss World debut as the 185th country to participate. Yes. ኣጆኺ ኢና ክንብላ ብኩሉ ወገና ኣብ ጎና ኮይና ከነጣቅዓላ ኢና ክንጉስጉሰላ ኢና ንስኒት ድማ ኣይሆፕ ብውሽጣ እኳ ንፍዕቲ ምዃና ንፈልጥ ኢና በላሕያ ስለዚ ክንምንታይ ኣብ ናይ ደገ መልክዕን ኣብ ናይ ውሽጣዊ ብቅዓትን ይምርኮስ ትውድድር እኳ ዝፈልጦ የብለይን ግን ኣዝያ ስማርት ኢንቴሊጀንት
ድሕሪ ክንደይ ዓመት ክትሳተፍ ከለካ እውን ካብ ናቡ ብናይ ደገ ፅባቐ ጥራይ ዘይኮነሽ ውሽጣዊ ፅባቐ ብዘለዋ ዜጋ ክንሳተፍ ምኻልና ዓብ ነገር እዩ ስለዚ ኣጆኺ ክንብላ ንደሊ ንሕና ድማ ናካባ ንሳ ንላዕሊ ክትከይድ ንክትደምቕ ዝከኣለና ክንገብር ኢና ናይ ሎማ ርእሲ ድማ ኣብዚ ክንውዲና ላይክ እናገበርኩም ሰፖርት እናገበርኩም ቀፅሉ ከም ወትሩ ምዝያ ደርፊ ጌርና ክንሰናበተኩም የቐኒየልና ጥገፍኩም ኣይተውሕዱ